Thank you በጋይ፣ thank you ባሻይ፣ ኩልኩም thank you። Anyway ሎም ምሸት እቲ ናይ ይኣክል መልእኽቲ ናይ ዶክተር ኣርኣያ ንፁር ነይሩ፣ ሓፃር ነይራ፣ ፅፍፍቲ ነይራ መጀመርያ። ድሓር ሕቶታት መፂኡ። እቲ ዝበዝሐ ሕቶ መሊእዎ ዘሎ እዚ ታራ ናይ ውድባት ኣብዚ ምንቅስቃስ ናይ ይኣክል ከመይ ክኸውን እዩ? ስክፍታታት ኣሎ። ከምዛ ናይ ዶክተር ገብረ ዝበላ ንምሳሌ፣ ኣነ ኣባል ውድብ እየ፣ ውድብና ከዓ ከምዚ መልእኽቲ መሓላላ፣ ኣረኣእያና ከምዚ እዩ። ምናልባት እተን ውድባት መፅአን ከምኡ እንተዝብላ እሞ እቲ ሰብ ካብ ስክፍታታቱ እንተድወፅእ፣ ተሓባቢእና ንኸይድ፣ ካብ ሕጂ ንደሓር ተጠንቂቕካ ምኻድ ገለመለ ኣየኽየለን ምሽ ቅድሚ ሕጂ። ስለዚ ስለምንታይ ብከምኡ ንፍትን? ሕጂ ብንፁር ክንከይድ እንድሕር ኮይንና ነናትና ንዛረብ፣ ከምዛ ባሻይ ዝበላ ነናትና ንዛረብ። ዝተጋገየ ተጋገየ ይብል፣ ፅቡቅ ዝኸይድ ዘሎ ክኸይድ ኣሎ ብል፣ ዝኾነ ንፁር ዝኾነ ኣብዚ ሰዓት እዚ ዘውፅኦ እንድሕር ኣሎ ኮይኑ ነዚ ናይ ይኣክል ኣመልኪቱ ከዓኒ ኣነ እዝን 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 ምርጫ ወሲደ ኣለኹ ይብል። ሽዑ ሰብ ምርጩ ይገብር። እቲ መንእሰይ ናቱ ምርጫ ይወስድ፣ ብናቱ ኣካይዳ ይኸይድ። እንተዘይኮነ ግን እንዳተሰኻኸፍካ ወይ ከዓ ምትእምማን ዘይብሉ ኣካይዳ ቅድሚ ሕጂ ኣየኸየደን፣ ሕጂ እውን ኣይክኸይድ እዩ። ሓቂ ንርኣዮ ብእዋን ከሎ ካብ እንዳፈራሕና ገለመለ ንኸይድ። እቲ ዝነግሩና ዘለዉ ፀገማት ቅድሚ ሕጂ ከም ሽግራት ነይሮማት ነይሩና፣ ዘይምትእምማን ነይሩ ገለመለ። ነዚ ሕጂ ንፁር ዝኾነ እቲ መንእሰይ ንፁር ዝኾነ ምርጫ ክወስድ ኣለዎ። ወይ ኣይደልየኒ ኣየድልየናን እዩ፣ ንሕና ባዕልና ክንከይድ ኢና፣ ወይ ከዓኒ ንዛረብ፣ ከምዚኣን ከምዚኣን እያ፣ በዚኣ ትኸዱ ዲኹም? Simple as that። ነዚኣ እንድሕር ክገብሩ ዘይክእሉ ኮይኖም I don't know፣ ኣነ ኣይርድኣንን እዩ። Anyway እቲ ዓንተወይ ዝበሃል ዝነበረ ከማን ኣብቲ መሰጋገሪ መንግስቲ ከምዚ ዓይነት ዝኾነ ዓይነት ነገር ክወሃቦም ኣለዎ፣ no፣ ኣይርድኣንን እዩ ዓይነት። ከም ህዝቦም ላዕሉ ሕጂ ከም ህዝቦም ይሰርሑ፣ ከም ህዝቦም ከዓኒ ኣብኡ ይኣትዉ። ፍሉይ ዝኾነ ነገር የለን። ኣብ ደገ ዘሎ ጥራሕ እኮ ኣይኮነን ህዝቢ ኤርትራ፣ እቲ ዝበዝሐ እኮ ኣብ ውሽጢ ዓዲ ዘሎ እዩ። ንሱ ከዓ ዝብሎ ኣለዎ እኮ። ንሱ ከዓኒ ኣብቲ ናይ ብደገ ኮይንካ ናይ ስልጣን ሻማ ሻማ ምባል፣ ኣብ ውሽጢ ዘሎ ሻማ ሻማ ዝብል ከም ዘሎ ከዓ ክንፈልጥ ንክእል ኣለና። ሕጂ ነዚ ናይ ፍትሒ ምንቅስቃስ ምዕንቃፍ እንተዘይኮይኑ ኣብ ናይ ስልጣን ዝሓስብ ዝኾነ ሓይሊ እንድሕር ኣሎ ኮይኑ፣ well፣ ኣይክሰልጥን እዩ፣ ኣይክሰልጥን እዩ። ሰብ ለቢሙ እዩ። መሪር እዩ። 28 ዓመት ነዊሕ እዩ። ኩሉ ሰብ መሪር ግዜ እዩ የሕሊፉ ነው። ብዙሕ ከዓ ተዓዚቡ እዩ። ምናልባት እዚ ሰብ ስቕ ኢሉ ዘይፈልጥ ወይ ዘይሰምዕ ወይ ዘየስተውዕል ይመስሎም ይኸውን። ኩሉ ሰብ ይፈልጥ እዩ። ናይ ኢሳያስ በርቲዑና፣ ናይ ኢሳያስ ከፊኡና እንዳበለ፣ ዋላ ቁሩብ ንእሽተይ ነገር ተጠራጥሮ ነገር እንድሕር ኣላ፣ እዚ ህዝቢ እዚ ስቕ ዝብል ኣይመስለንን። ሕጂ እንድሕር እዛ በጋይ ትብላ ዝፀንሐት ምንቅስቃስ ከነነሃህራ ንደሊ ኮይና፣ ኣብ ጫፍ ከነብፅሓ ንደሊ እንድሕር ኮይና፣ ብንፁህ ልብና ክንስዕባ ክንክእል ኣለና። ኣጀንዳታትና ብምሉኡ ናብ ህዝቢ ከነቕርብ ክንክእል ኣለና። ግሉፅ ዝኾነ ኣሰራርሓ። ንኢሳያስካ ካብቲ ሓደ ደቃወመና ግሉፅ ዝኾነ ኣሰራርሓ የብሉን። ስለዚ ንሕና ከዓ ፍትሒ እንዳሓተትና ካብ ሕጂ ጀሚርና ተሻጓሽጉና ክንከይድ እንድሕር ንፍትን ኣለና ኮይና፣ ወይ ናይቲ ህዝቢ ድሌት ወይ ናይቲ መንእሰይ ድሌት ኣይፈለጥናዮን ኣለና ማለት እዩ። ስለዚ anyway እንድሕር ኣብዚ ኣባላት ውድብ ኣለኹም ኮይንኩም ምስ ውድብኩም ተዘራረቡ። ንንፃ ኩላትና ኤርትራውያን ኢና። ብግሉፅ ዝኾነ ኣካይዳ ክንከይድ ንፈትን፣ ኣይንኸይድን ኢና እንድሕር ኢልካ ከዓ፣ እቲ ህዝቢ ተላዒሉ እዩ። መን እዩ ክጉዳእ ክንሪኦ ኢና ማለት እዩ መንገዲ። ግን ኣብ ምትእምማን ተኣተና፣ ንዝመፅእ ዝኾነ ዓይነት ኣብ ውሽጢ ዓዲ ሕንፍሽፍሽ ንኸይንፈጥር ድዩ ዋላ ኣብ ሰባት ዝኾነ ዓይነት ስምዒት ንኸይንፈጥር ንደሊ ኮይና ከዓ ግሉፅ ብዝኾነ ኣካይዳ ክንከይድ ንፈትን። ሓንቲ ባሻይ ዝበላ ዘሐጎሰትኒ እንታይ እያ? ንዝመፀ፣ ኣብዚ ንዝመፀ ተሪር ዝኾነ ሕቶ ክቐርቦ ክኽእል ኣለዎ። ቀልዓለም ዘይብሉ ሕቶ። እዚ ክኹሪ እዩ፣ እዚ ከዓ ክንቅየም እዩ፣ ሕጂ ከዓ ንክንፈላለ ኢና፣ ከምኡ ዝብል ምፍራሕ ዘይብሉ ግሉፅ ዝኾነ ሕቶ ክንሓትት ክንክእል ኣለና። ኮንፍሮንት ክንገብሮ ክንክእል ኣለና። ነገር ክዕረ እንድሕር ኮይኑ ኮንፍሮንት፣ ካልእ ዋላ ሓንቲ የለን። ብካልእ ድዕረ፣ ብመሳኺንካ ገለ ድዕረ የለን። ስለዚ ባሻይ ዝበላ መልእኽቲ it was very clear። ኣነ ፈተያ anyway። ግን እቲ ስራሕ ዲፕሎማሲ ከዓ ይትረፍ ማለት ኣይኮነን። ግን ዲፕሎማሲ ኣብ ዘድልዮ ወዲ ሃገር እንድሕር ኮንካ ግን ቻለንጅ ምግብባር ጥራሕ። ብፍላይ ከዓ ኣብዚ መሪር ግዜ ዘለናዮ ቻለንጅ ምግባር ጥራሕ። ንኩላትና ቻለንጅ ንገባበር። ንምፅላእ ወይ ንምብትታን ዘይኮነስኒ ነገራት ንክወፁ ምትእምማን ክፍጠር ኣብቲ ሕብረተሰብ። As simple as that። So ካልእ ርእይቶ ዘለዎ እንድሕር ኣሎ ኣብዚ ናይ ሎም ምሸት፣ ዋላ ብውድባት ደኣ ምሰለ፣ ዋላ ካብዚ ክንዛረበሉ ዘምሰና፣ ማይክ ነጻላ ኩላትና ንተሓወሶ እቲ ዘረባ። እንድሕር ዘይተሓዊስናዮ እውን ዝመጽእ ለውጢ የለን። ብዘረባ ጥራሕ እንታይ ሽሙ ክንገብር ኣይንኽእልን ኢና። ኩላትና እንድሕር ዘይተዛሪብና ኣብ ነጥቢ ክንበጽሕ ኣይንኽእልን ኢና። ኣብ ነጥቢ ክንበጽሕ እንድሕር ኮይና፣ ደሰክፍ ሓሳባት ዘለዎ ክወጽእ ክኽእል ኣለዎ። ከምዚ ሕጂ ክበሃል ዝጸንሐ ከኣ እቲ ሰብ ዝደልዮ እውን እንድሕር ተዛሪቡ፣ እኖ ኣነ እዚ ወይ ዝተዓዘቦ ነገር እንድሕር ኣሎ፣ ደሰክፎ ነገር ኣሎ እንድሕር ክዛረብ ዘይክእል እንድሕር ኮይኑ፣ ለውጢ ክመጽእ ኣይክእልን። ለውጢ ኣብ ነብስና፣ እታ ሓንቲ ነብስና ከይለወጥና ምስ ነብስና ንተዓረቕ። ናይ ባሻይ ሽው ከማ ተርጉመያ ነው። ንሕና ናትና ጌጋ ቅድም ንኣርም፣ ንሕና ጌጋ ናትና ንምከሮም ነቶም ንኣሽቱ እዩ። Which means ምስ ነብስና ንተዓረቕ። ጌጋ ዝገበርናዮ ሒዝናዮ እንድሕር ንኸይድ ኣለና ኮይንና ክድገም እዩ። ሕጂ ጌጋ ዝገበርናዮ ንሕና መታን ከይድገም ኢና ንዛረበሉ። ከምዚ ከዓኒ ቅድሚ ሕጂ ኣጓኒፍና ነይሩ፣ ነዚ እውን ንጠንቀቐሉ። ስለዚ ምስ ነብስኻ ምትዕራቕ እውን እቲ ዝዓበየ፣ ቅድሚ ምስ ካልኦት ምትዕራቕና ምስ ነብስኻ ምትዕራቕ እቲ ዝዓበየ። ስለዚ እታ ባሻይ ዝበላ ኣነ ኣይጸላእኽዋን። ዝጸልዋ ክህልዉ ይኽእሉ እዮም፣ ግን ዳስ ፖለቲሻንስ ከምኡ እዮም። ፖለቲሻንስ ሕቶ ይፈትዉን እዮም፣ ወይ ከዓ ንሕቶ ጠዋዊ እዮም ክምልሱ ዝፍትኑ። ሕጂ ግን ናይ ከምኡ ግዜ ኣይኮነን ኣብ ኤርትራ። ፖለቲካል ጌም ኣይኮነን ዘድልየና ዘሎ። ሕጂ በተን ውሑዳት ነጥቢ ተሰማሚዕና ነዚ ስርዓት ከመይ ጌርና ንኣልዮ ጥራሕ ኢና ፎካስ ክንገብር ዘለና። ፖለቲካል ጌምስ ይጽናሓልና። ጽባሕ ንግሆ ንስልጣን ክኸዱ ዝደልዩ ሰባት ንሳቶም ይጠቀሙሉ። እቶም ንስልጣን ዘይንደሊ ንፍትሒ ጥራሕ ንደሊ ከዓኒ let's challenge them direct ዘረባ ዳይረክት ንክምልሱልና ጸቕጢ ክንገብር ንፈትን። Anyway፣ መን ኢኻ መጺኻ ዘለኻ? ሰላም ይሃበና። ሰላም ይሃበና። ጓል ኢኺ ምሽ? ማይክ ያ፣ ኣነ ጓል ኣንስተይቲ እየ። ከመይ ኣለኻ ክቡር ሓው? ከምኡ ከዓ ገዛ ኩልኹም ኣሕዋት። ኣለኹ ድየ? ክቕጽል ድየ? ኦኬ፣ ሰላም። ኣነሲ ያ፣ እቲ ክትብሎ ዝጸናሕካ መጀመርታ ብጣዕሚ ጽቡቕ። ኩልኹም ከመይ ኣምሲኹም? ደንጉየ ኣትየ። ኣብቲ ዝነበረ ኣብ መጠረሽታ ኣርኪበዮ። ኣብኡ ሓሳበይ ክህብ ኣይክእልን እየ። ኣብቲ ናይ ክቡር ኣያና ክብሎ ዝጸንሐ ግን፣ ባሻይ ማለት እዩ፣ ወይ ከዓ ኣደና ስለ ዘይፈልጦ፣ በቲ ናይ ተመክሮኡ ብዙሕ ግዜ እየ ዝሰምዖ። ናይ ብሓቂ ጽቡቕ ሓሳባት እዩ ዝህብ። እቲ ሓቂ እዩ ከዓ ዝገልጾ ማለት እዩ። ኣነ እውን ከምኡታት ሓሳብ እዩ ዘለኒ። ኣብቲ ናቶም ዕድመ ኣይነበርኩን፣ ግን ከምኡታት ሓሳብ ኣለኒ። ምክንያቱ ሓቂ እዩ። ንዝኾነ ውድባት ድዮም ገለ ነቲ ህዝቢ ንዓና ብዙሕ ነገር ክምህሩና ኣይከኣሉን፣ ይቕረ ከዓ ክብሉ ኣይከኣሉን። እቲ ህዝቢ ከዓ ብዙሕ ነገር ኣለዎም ማለት እዩ። ከም ከማይ ሕጂ ኣብ ከምዚታት እንተ ደኣ ክንካተኣሉን ወይ ከዓ ርእይቶና ክንህበሉ ዘይንኽእል ኮይና፣ ኣብዚታት ዝሓለፈ ብዙሕ ዓመታት ኣብ ዘለናዮ ከማን ብዙሕ ነገር ርእይቶና ክንህበሉ ኣይከኣልናን። ኣብቲ ርእይቶና ክንህበሉ ዘይከኣልን ወይ ከዓ ሕቶኻ ክምለስ ድሕር ዘይክእል ኮይኑ ክትቅበሎ ኣይትኽእልን ኢኻ። ስለዚ በዚ ሕጂ ዝወፅእ ዘሎ ምስ ህዝቢ ቅዋም ኮይኑ ገለ ኮይኑ እቲ ህዝቢ ክቕበሎ ክኽእል ኣለዎ። ህዝቢ እዩ ከዓ ክምልሶ ዘለዎ። ሕጂ ከዓ ናይ ቅዋም ኣይኮነን። መጀመርታ ቅሳነት፣ እቲ ኣብ ውሽጥኻ ዘሎ፣ እቲ ዝፀንሐ ሕልኽልኻት ንሱ ክተፅሪ ኣለካ። ብድሕሪኡ እቲ ዝመፅእ፣ ወይ ከዓ እቲ ናይ ዝኾነ ቅዋም ድዩ፣ ሕግታት ክሰፍር ድዩ፣ እሱ ምስ ህዝቢ ኢኻ ትገብሮ። ህዝቢ ክቕበሎ ኣለዎ። ህዝቢ ከዓ ተቐቢሉ ክምልሶ ክኽእል ኣለዎ እየ ዝብል ኣነ። ሕጂ ከዓ ኣይኮነን። መጀመርታ ብዙሕ ነገር ኣለና። እቲ ስርዓትካ ነዚ እዩ ንዓና ዝፃወተልና ዘሎ። ነዚታት ተጠቒሙ ብጣዕሚ ይፃወተልና ኣሎ። ህዝብና ከዓ ዝፀንት ኣሎ። ትርእይዎ ኣለኹም። ስለዚ ንሳቶም ከምቲ ተመክሮኦም፣ ከምቲ ዝሓለፈ ክንዲ ንዓና ተቐቢሎም ወይ ከዓ ቦታ ኣንፂፎም ብዙሕ ነገር ክገብሩልና፣ ክምህሩና ዝኽእሉ ብዙሕ ነገር ግን ርኢና ኢና። ኣብ ድሕሪት ምምላስ ኣየድልየናን እዩ። እዚ ሕጂ ከዓ መፂኡ ዘሎ ይኣክል በቲ፣ ኣነ ናይ ብሓቂ የመስግኖ ኣማኑኤል ደዋ ማለት እዩ። ከምኡ ከዓ በቲ ናይ ዶክተር ኣቢ ዝመፀ ወላ እኳ ተፀላእናዮ በቲ ዝገብሮ ዝነበረ ተጋግዩ ድዩ ኣይተጋግየን፣ ንዓና ግን ንህዝቢ ኤርትራ ናይ ብሓቂ ምሂሩና፣ ኣላዒሉና። ብዙሕ ነገር ከዓ ክንዛረብ ኣፍና ከፊቱ፣ እቶም ኣፎም ክኸፍቱ ዘይክእሉ ኣፎም ተኸፊቱ ማለት እዩ። ስለዚ ግን ኣፎም ተኸፊቱ፣ ናይ ብሓቂ ድዩ ተኸፊቱ? ጌና እዩ ዘሎ። እቲ ህዝቢ ከመይ ጌርካ ሓደ ሓያል ሓይሊ ክመፅእ ክኽእል ኣለዎ። ነቲ ኩሉ ህዝቢ ክእክቦ፣ ክሕብሕቦ፣ ከዛርቦ ዝኽእል፣ ንዕኡ ከዓ ክምህሮ ዝኽእል፣ ኣብ ውሽጢ ልብኻ ክኣቱ ዝኽእል ጌና ኣይተፈጥረን ኣሎ። ስለዚ ስለምንታይ ኢና ኣብ ከምዚ ንሃድም ዘለና? ነዚ ክንፈጥር ክንክእል ኣለና። ነዚታት ስለ ዘይብልና እታ ዓለም ከማን ወላ ሓደ ነገር ክትፈጥረልና ኣይከኣለትን። ብካልእ ተላዒላ ኣላ። ዓለም ትለዓል ከላ እኮ ንጥቕማ እምበር ንጥቕሚ ኤርትራ ኣይኮነትን። ኤርትራዊ እኮ ተሰዊኡላ እዩ። ኤርትራዊ እኮ እዚ ቅነታት እዚ ናይቶም ስዋኣት፣ ሕድሪ ስዋኣት እንታይ እዩ? ወላ ሓንቲ። ኣብዚ ግዜ እዚ ሕድሪ ስዋኣት ንሃገሮም ንህዝቦም ዝተሰውእሉ፣ ኣብዚ ግዜ እዚ ግን ደቂ ስዉእ እንታይ ይኾኑ ኣለዉ? ይድርበዩ። ኣብ ምንታይ ኣለዉ? ኣብ ባሕሪ፣ ኣብ ዓሳ፣ ኣብ ምንታይ ኣብ ክቕበርሉ ዘይክእሉ። ስዉእ ሲ ወላ ሓንቲ ፃምኡ ይረኸበን። ስለዚ ንሕና ነዚ ክንገብር መታን መጀመርታ ኩላትና ሕልናና ወቂስና፣ ኩላትና እቲ ዝኾነ ነገር ገዲፍና ብሓቂ ዲና ንብገስ ዘለና? እዚ ክንገብር ክንክእል ኣለና። ህዝቢ ኤርትራ ከምቲ ኣያታትና፣ ኣቦሓጎታትና፣ ኣቦታትና ዘፅንሕዎ ንገብሮ የለናን። ረሲዕና ኢና፣ ስቕ ኢልና ኢና ንኸይድ ዘለና። እዚ ከዓ ንድሕሪት ዝመልሰና ዘሎ። ወላ እቶም ውድትና ድዮም፣ ምሁራት ድዮም፣ እቶም ናይ ቀደም ተመክሮታት ዘለዎም ድዮም? ገና ኣነ ብወገነይ ብዙሕ ሰብ ዝብለዩ፣ ብዙሕ መንእሰይ ዝብለዩ ኣይክቕበሎን እየ። ገና ኣይበፃሕና ነርኡ ንኸምኡ ክገብሩ። ሕጂ ኣብዚ ናይ ቅዋም ድዩ፣ ኣብዚ ናይ እዚ ስርዓት ገለ ድዩ፣ እዚታት ኩሉ ይቀዳደም ኣሎ። ኣብ ምንታይ ክቀዳደም? ክቕበሎ ድዩ እቲ ህዝቢ? ህዝቢ እኮ ትፀፊ እዩ ዘሎ። ዳሕራይ እንታይ ክመፀና እዩ? ነዚ ከዓ ክሓስብሉ ይግብኦም። ንሕና እቲ መንእሰይ ከዓ እቲ ካልእ ሓድሽ ወለዶ ዝጠፍእ ዘሎ ክቕበሎ፣ ወላ እቶም ወለዲ ተኮርምየን ኣዴታት፣ ኣደ ሓሙሽተ ዝሰኣነት፣ ኣደ ሰለስተ ዝሰኣነት፣ ኣደ ስዋኣት ክብሪ ዘይረኸበት፣ ደቂ ስዋኣት ክብሪ ዘይረኸቡ፣ እዚ ከዓ ሕቶ ኣለዎ እኮ። ስለዚ ነዚታት እኩብ ድምር ጌርካ ምሕሳብ፣ ኩላትና ምዝርራብ፣ ምውሃድ የድልየና እዩ። እዚ ስቕ ኢልካ ይኣክል፣ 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 ከመይ እዩ ክኣክል? ኣብ ምንታይ እዩ ክኣክል? ኣብ ዘረባ ድዩ? ኣብዚ ዝፀንሐ ህልኽልኽ ድዩ? ኣብ ዘሎ ሽግራት ድዩ? እሳት ክህልወና ክእል እዩ። ኩሉ ድዩ ይኣክል ዝብል ዘሎ? ኣበይ ኣሎ? ትምህር ንብል ኣለና። ንኩሉ ህዝቢ ኤርትራ ክሕብሕቦ ዝኽእል፣ ማለት ኣብ ሓንጎሉ ክብሎ ዝኽእል ገና ኣይተፈጥረን ኣሎ። ኩላትና ንበላላዕ ኣለና ገና። ስለዚ ነዚታት ገና በጃኹም ኩላትና እቲ መራሒ ሃይማኖት እዩ ዓንተዊ ኣብ ምንታይ ሰማይ፣ ኣረና ኣብዚ ሩምና ድየ ወይ ኣብ ካልእ ብዙሕ ነገር ኣሎ፣ ዝጠፍእዎ ዘለዉ። እንታይ የድልየና ኣሎ? መራሕቲ ሃይማኖት እንታይ ተጀሚሩ ኣሎ? ብዙሕ ነገራት ኩሉ ይበላላዕ ኣሎ ኣብ ህዝቢ ኤርትራ። እንታይ ይግበር ኣሎ? ኣብ ኢትዮጵያ እንታይ ትርእይዎ ኣለኹም? ንሕና እኮ ርብዒ ናይ ህዝቢ ኤርትራ ከማን እኮ ኣብ ኢትዮጵያ ኣሎ። ኣብ ሱዳን ከዓ እንታይ ተገይሩ ንሪኦ ኣለና። ኣብ ኤሮፓ ከዓ ስኡ ኢና። ኣብ ኤሮፓ እኮ ልክዕ ሓንጎልና ኣይቀሰነን ኣሎ። ግን እንታይ ኢና ንሕና ደቂስና ንሓድር ኢና። ኣትሊስት እታ መተርኣስና ሲ በኺና ዲና፣ ተሓጒስና ዲና፣ ብዝኾነ ምኽንያታት ኣትሊስት ፅሪት መተርኣስ ድያ ገለ ድያ ኣብ ትርኣስና ጌርና ከማን ንድቅሰላ ንኽእል ኣለና። እቲ ካልእ ግን ይንከላበት እዩ ዘሎ። ይሳቐዩ ኣሎ። ኣብ ሊብያ ድዮም፣ ኣብ ቱኒዝያ ድዮም፣ ኣብ ገለ ድዩ፣ ኩሉ ይሳቐ ኣሎ። ነዚ ከዓ ክንሓስብ ክንክእል ኣለና ማለት እዩ። ክንገብሮ ግን ብሓቂ ገና ኢና። ኩሉ ሓደ ክንገብር፣ ሓደ ክንገብር፣ ሓደ ከምዚ፣ ኣቶ ባሻይ ክብሎ ዝወዓለ ሎም መዓልቲ ናይ ብሓቂ ኩሉ ግዜ ኣነ ዘመስግኖ፣ እቲ ዘረብኡ ኣብ ምድሪ ይወድቕን እዩ፣ ግን ዝቕበሎ ገና ኣይተረኸበን ኣሎ ማለት እዩ። ስለዚ ነዚታት ኣርባዕተ ግዜ ሓሙሽተ ግዜ ምሕሳብ የድልየና። ገና እቲ ህዝቢ ኣይተኣከበን ኣሎ። ይኣክል ዝበሃል ዘሎ ልክዕ እቲ ህዝቢ ተላዒሉ ኣሎ፣ ግን እቲ ናይ ብሓቂ እቲ ህዝቢ ናዕቢ ናይ ህዝቢ ተላዒሉ ኣይተረኣየን ኣሎ ብዓለም። ዓለም እዩ ትስእሎ ከምቲ ክብልዎ ዝቐነዩ። ግን እቶም ዓለማት ክፃወቱልና ድዮም ንጥቕሞም ድዮም ዝለዓሉ ዘለዉ? ህዝቢ ኤርትራ ከ እንታይ ይገብር ኣሎ? ነዚታት ከዓ ክንሓስበሉ ክንክእል ኣለና። ናይ ብሓቂ ኣነ እታ ናተይ ርእይቶ ማለት እያ፣ ጌጋ ክኸውን ይኽእል እየ። ግን ኩላትና እቲ ጌጋ ከማን ከምዚ ኢኺ ጌጋ ትብሊ ኣለኺ እሞ ከምዚ ድዩ መሲሉኪ ክንበሃል ክንክእል ኣለና። ኣብዚ ዝሓለፈ እዋናት ድዩ ግዜታት ድዩ ርኢኻ ክትህብ ከለኻ ዘይቅበልዎ ኣለዉ፣ ዘይቅበሉ ኣለዋ፣ ብዙሕ ነገር እዩ ዘሎ። ስለዚ ነዚ ኩሉ ክንዛረበሉ ጌና ኢና ዘለና። ህዝብና ግን ይፀንት ኣሎ። ህዝብና ድሕሪ ፀኒቱ ከዓ ዳሕራይ እንታይ ናዕቢ ከም ዝመፀና ክንፈልጥ ክንክእል ኣለና ወይ ክፈልጡ ክኽእሉ ኣለዎም ማለት እዩ። እቲ ስርዓት ከዓ እሱ ናቱ ኦልረዲ እቲ ነብሱ ለቢስዎ ዝመፀ ካብ መጀመርታ እቶም ምስኡ ዝነበሩ ከማን ጉሒፍዎም ኣሎ። ንዓና ከዓ ክጉሕፈና፣ ነቲ ህዝቢ ከዓ ክጉሕፎ እዩ ዝደሊ ዘሎ። ካይጉሓፈና ግን ክንጉሕፎ ኣብ ሓደ ስታይ ክንኣቱ ክንክእል ኣለና። ከመይ ጌርና ክንጉሕፎ እየ ዝብል ናተይ ርእይቶ እዩ። ኣብዚሕልኩም ክኸውን ይኽእል እየ። እቲ ዝነበረ ግን ዓንተወይ ኣይነበርኩን። ሓንቲ ርእይቶ ክህሉ ይክእልን ኣብዛ ዝመፃኸዎ ቅድሚ ሰዓት ማለት እዩ። ንሳ እዚኣ ናተይ ርእይቶ። ኩላትና ንወሃሃድ፣ ፀገምና ንፍታሐዮ። እቲ ዝነበረ ጉድለታት ከማን ብምርድዳእ ብምክብባር ክንፈትሖ ንኽኣል። ዓብዩ ብዓብዩ ማእከላይ ብማእከላይ እቲ መንእሰይ ከዓ ንክሰምዕ ክመሃር ከዓ ንዕኡ ከዓ እንዳተፃወርካ፣ ምክንያቱ እሱ እዩ ፀገምን ሽግርን ሓንቲ ነገር ኣይፈልጥን፣ ኣብ ኩሉ ወዲቑ ዘሎ ብዝያዳ ንሱ እዩ እቲ ፀገም ዘሎ እቲ መንእሰይ። ስለዚ ኣብዚ ሽግርና እዚ ዓብዪ እዩ ዝመፀና ዘሎ። ቀሊል ኣይኮነን ህዝቢ ኤርትራ ወሪድዎ ዘሎ ወይ ከዓ ህዝብና ወላ መንእሰያትና ወላ እቶም ንኣሽቱ ቆልዑት ህፃናት ከማ ዝረኽቦ ዘሎ ስለ ዝብል ክብል ደሊ። ይቐንየለይ። እዚኣ ናተይ ርእይቶ። Thank you። ፅን ኢልኩም ሰማዕኩምለይ። ማይክ ፍሪ። Thank you, thank you። ሰላም ይሃበና። እንታይ ሽሙ ኣብታ ሰላም ይሃበና እንታይ ሽሙ ባዕልና ከነምፅእ ኣለና እቲ ሓሳብ። እዚ ናይ ይኣክል እንታይ ክኸውን ኣለዎ? ካብ ታይስሞ ኣይንፀበ። ድሕሪ ሕጂ ካብ ዓንተወይ ንዛረብ ነርና። ናይ ሎሚ ምሸት መዛረቢት ቀንዲ ከማኒ ንሳ እያ ነይራ፣ እታ ናይ ይኣክል ነው። ከምዚ ከመይ ክኸውን እዩ፣ ናበይ ክኸይድ እዩ፣ ሕጂ ከ እንታይ ካብኡ ሓሳብ ንውፃእ። እቲ ሰብ ይጠርነፍ። ኖ፣ እንታይ ድዩ መሲልካ? ኣነ ፌበን እንደ ፌበን ሃገር ፌበን ሃገር፣ ኦኬ፣ ንሰላም። ፌበን። ሕጂ እንታይ ንኸምኡ ክብል ከለኹ እቲ ናይ ይኣክል ዝብል ዘለኹስ ይኣክል ገሊኡ ሰብ ይቕበሎ ኣሎ፣ ገሊኡ ይቕበሎ ኣሎ። ሓቂ እዩ። ኣነ ብብዙሕ ኣይቅበሎን እዩ። እቲ ህዝቢ ናዕቢ ምልዓሉ ይድግፎ እየ። ናይ ብሓቂ ደስ ይብልኒ። ግን እቲ ይኣክል ናይ ብሓቂ ድዩ ኣኺሉ? ኣይኮነን። ኩላትና ኣይእክልናን። ካብ ነብሰይ እንታይ እዩ እቲ ዘይትቕበልዮ ናይ ይኣክል ነገር? እወ፣ ዘይኣክል እንታይ መሲልካ? እቲ ዘምፅኦ ናይ ብሓቂ ናዕቢ ተላዒሉ ህዝቢ ግን ብሓደ ድዩ ኮይኑ ዝለዓል ዘሎ? ምክንያቱ ብዙሕ ጉድለታት ኣለና። ኣብ ውሽጥና ዝፀንሐ ቅርሕንቲ ኣለና። እቲ ቅርሕንትና ኩላትና ሕድገት ከም ኤርትራውያን ከምቲ ዝዓበናሉ ወይ ከዓ ከምቲ ባህልና ከምኡ ክንምለስ ክንክእል ኣለና። ሕድገት ክንገብር ክንክእል ኣለና። እንታይ ሽሙ እቲ ዝወርድ ዘሎ ሽግራ ፌቨን ሓፍተይ እንታይ ድዩ መስልኪ? እዚ ዘሕለፍናዮ 28 ታሪኽና ክንቅይሮ ኣይንኽእልን ኢና። እቲ ዝሓለፍናዮ ናይ ቅርሕንቲ ድዩ፣ ናይ ኩናት ሕድሕድ ድዩ፣ ናይ ውድባት ኖ፣ ናይ ቅድም ኣይበልኩኻን። ኣብዚ ዘሎ ነቲ ናይ ቅድም እዚ ናይ እቲ መሰረቱ እኮ ካብኡ እዩ፣ ካልእ እኮ የብልናን። ከምዚ ከም ሰባት እኮ ግን ኣብ ትሕቲ ዲክቴተርሺፕ እንድሕር ፀኒሕካ፣ ክትጥርነፍ እንድሕር ዘይፀኒሕካ፣ ምትእምማን የብልካን። ምትእምማን እንድሕር ዘይብልካ ኢኻ ትፈናጨል፣ ብሃይማኖት ትፈናጨል፣ ብኣውራጃ ትፈናጨል፣ ብዋትኤቨር፣ ብኤትኒክ ትፈናጨል። ከምዚ ኢና ፀኒሕና። ነዚ ሕጂ ክንቅይሮ ይንኽእል ኢና። እንታይ ኢና ክንገብሮ ንኽእል? እዚ ንሕና ኢና፣ ንሶም ኢና ንሕና፣ ካልእ ኣይኮንናን፣ ካልእ ክንኮን ኣይንኽእል ኢና። ሕጂ ሽግር ዘይብሉ ህዝቢ፣ ሓድነት ዘለዎ ህዝቢ ኮይና ክንከይድ ኣይንኽእል ኢና። እንታይ ደኣ ነቲ ናትና ሪያሊቲ ተቐቢልና፣ ንሕና ኣብ ሽግር ዝነበርና ሰባት ኢና፣ እዝን እዝን ፀገም ዘለና ሰባት ኢና፣ ግን ናይ ሓባር ፀላኢ ኣለና። ነዚ ናይ ሓባር ፀላኢና ከዓኒ በዘን ውሑዳት ነጥቢ እዚአን ተሰማሚዕና ንእለዮ። ኣብ መስርሕ ኢኻ ኩሉ ግዜ ትዕረቕ። እንድሕር ተቐራሪብና፣ እንድሕር ኣኼባ ክንገብር ይቕሬታ ግበረለይ፣ ግን ኣብዚኣ እንታይ መሲልካ ክቡር ሓው፣ ንሕና ናይ ሓባር ሽግር ኣለና ካብ ንብል 18 ዓመት፣ ኣነ ካብዛ ኣብዚኣ ንሪኣ፣ ወላ ንእስነትና ከማን ካየበልና ተረዲእካ ኣሎ። ኣብዘን ሕጂ 17 ዓመት፣ ኦኬ፣ 18 ኢለ፣ 17 ዓመታት ከማን ዝኸደ ካብዞም ዝእሰሩ ሚኒስተራት ኮለ 15 ሲ ክንደይ ነገር ከይዱ ኣሎ። ሽግራትና እሱ እዩ፣ እሱ እቲ ስርዓት እዩ ከምዚ ገይሩና ኣብ ዘይምትእምማን ኣብፂሑና ገለ ንብል ፀኒሕና። እሱ ኣባና ድዩ ኣትዩ? ኩሉ ግዜ ከምኡ ንብል ኢና። ግን ንሕና ኢና ባዕልና ንበላላዕ ኣለና። እንታይ ኢና ኮይንና ኢልና ነብስና ክንምርምር ክንክእል ኣለና። ንሳ ኣነ ንዓ ከይድብል ዘለኹ፣ ንሳ ሕጂ ንሱ እንድሕር ክንፈልጦ ዘይክኢልና፣ እንድሕር ዋላ ሓንቲ መፍትሒ የብልናን እንድሕር ኢልና፣ ኣይክንፈትሖን ኢና ማለት እዩ። እንድሕር ከምኡ እንድሕር ኢልና ኣይክንፈትሖን ኢና እኮ። እንድሕር ንሕና ግን ክንፈልጥ ኣለና። ንሕና ሽግር ዘለና ሰባት ኢና፣ ተፈላሊና ኣለና፣ ምትእምማን ስኢና ኣለና። ፀገምና ከዓኒ ክንኣምነሉ ክንክእል ኣለና። እንታይ ድዩ መሲልካ? ክንኣምነሉ እንተ ደኣ ዘይክኢልና ኣይክንፈትሖን ኢና። ተኣሚንና ከዓ እንታይ መሲልካ? ብሓደ ኮይና ሕልናና ወቂስና፣ እቲ ሕልናና ክብገስ ኣለዎ ካብ ውሽጥና ማለት እዩ። ኣብዚ ሕጂ ሕድገት ክንገብር እንተ ደኣ ዘይክኢልና ኣብዛ ሎሚ ምሸት ክንዛረባ ድምፅና ስኒ ዳርጋ ሙሉእ ብሙሉእ ሓደ ኢና፣ ፀገም የብልናን ዝበለ ዳርጋ የለን። ኩሉ ሰብ ይፈልጥ ኣሎ ሽግር ከም ዘለና፣ ምፍልላይ ከም ዘለና፣ ናይ ውድባት ድዩ፣ ናይ ዝተፈላለየ ኦርጋናይዜሽን ድዩ፣ ናይ ዝተፈላለየ ካልእ ነገራት ድዩ፣ ፀገማት ከም ዘለና ዳርጋ ኩሉ ሰብ ተዛሪቡሉ። እዚ እንድሕር ፈሊጥና፣ እወ፣ እንታይ ኢና ክንገብሮ ዘለና? እቲ ኔክስት ኢና ሕጂ ክንብል ዘለና። ንሶም ንሕና ኢና። ፌስ ቱ ፌስ ክንዛረብ ኣይከኣልናን ኣለና። ተረዲእካ? ብሓቂ ክነግረካ፣ ኣብቲ ንእከበሉ ከማን ኣነ ብወገነይ ኣብ ክንደይ ኣኼባታት ተኣኪበ እየ። መሰል ማለት መሰል ኣይህልወካን እዩ። ብብዙሕ እስታይ ማለት ብብዙሕ ግዜ እንታይ ንክትዛረብ መሰል የብልካን። ስለምንታይ? ድሕሪ እስኻ ማለት ብስታይ ትኣምን ኮንካ፣ ንሕናስ ኣብ ግዜ ኣብ ዓዲ ሕጊ ኢና ዘለና፣ ሓቀይ? ኣብ መሰልና ዝሕለወሉ እዩ ዘሎ። መሰል የብልናን፣ ሕጊ የብልናን ንብል። ኣብ ዓዲ ሕጊ ግን ኣለና። ኣብቲ ሕጊ ዘለናዮ ግን ብሕጊ ኣሚንና እዋ ንሕና ኣብ ዓዲ ሕጊ ኣለና ኢልና ኣብቲ ኣኼባ ንገብረሉ ወይ ገለ ግን ብሕጊ ሕጊ ተቐይድና ክኸይድ ዝኽእል የለን። ኩሉ ግዜ ኣብ ዝኾነ ነገር እስታይ ኣሎ። እንታይ መሲልካ፣ ኣነ ሕጂ ኣነ ከም ኣነ ተወሊደላ ዳ እት ሃገረይ ክልተ ግዜ ሰለስተ ግዜ ተመላሊሰ እምበር ብዙሕ ነገር ኣብኡ ዝዓበኽዎ ነገር የብለይን። ግን እታ መዳሕንተይ ዝተቐበረትላ ምእንቲ ሃገረይ ምእንቲ ህዝበይ ሃገረይ ስለ ዝኾነት ትቕንጥወኒ እያ። ደመይ ኣብኡ ስለ ዘሎ ናይ ብሓቂ ይሕመኒ። ተረዲእካ ኣሎ? ግን ኣብዚ ምስቲ ካልእ ዝመፀ ብዙሕ ነገር ክትረዳዳእ ዘይትኽእለሉ ነገር ኣሎ። መሰልካ ኣነ እንታይ ፌቨነይ ደልየ ዘለኹ፣ እስኺ ከም መፍትሒ ኢልኪ ተምፅዮ ነገራት፣ ሕጂ እቲ ፀገማት ባዕልኺ ዝረኣኽዮ ብዙሕ ነገራት ትገልፂ ኣለኺ፣ ምሽ? ሕጂ ከምዚ ሽግር ኣሎ። ሕጂ ነቲ ሽግራት መፍትሒ ባዕልና ኢና ንኽእል ዘለና። እንታይ ተገበርና ሕጂ ይሓይሽ? ኣብ ጣውላ ኮፍ ኢልና ክንዘራረብ ክንክእል ኣለና፣ ክንረዳዳእ ክንክእል፣ ብምክብባር ክንዘራረብ ክንክእል ኣለና። ዓብዩ ብዓብዩ፣ እቲ ማእከላይ ብማእከሉ፣ እቲ ንእሽተይ ብንእሽቱ እንዳተኸባበርካ ምፅዋርን ምስማዕን ምምላስን፣ ሓደ ከዓ ማለት ልቦና ገይሩ ክምልሰልካ ዝኽእል ብተፃዋርነት ክህልወና ክፍጠር ክኽእል ኣለዎ። ኣብዚ ግን የለን። ክንደይ ግዜ ወሲዱ ኢልኪ ትሓስቢ? እዚ ስኒ ከምኡ ስለ ዝበልና ኣነ ንስኽን ሕጂ ክንሰማማዕ ንኽእል ኢና። ንዛረብ ኣለና፣ ክንሰማማዕ ንኽእል ኢና። ኣብ ሙሉእ ሕብረተሰብና ከምኡ ዓይነት ምርድዳእ ንክመፅእ ሲ do you think ከምኡ ስለ ዝበልና ክመፅእ ክእል ዶ ወይስ ግዜ ወሲዱ? እንታይ ግዜ ምናልባት ግዜ ግዜ ክወስድ ይኽእል። ሕጂ ስኽ ዝበለ ገበርክዮ ኣኼባ ትኸይድ ምሽ፣ ከምኡ ምግርጫው ክመፅእ እዩ፣ ዘይክብባር ክመፅእ እዩ፣ ሓሳብካ ከምድላይካ ግን ኣብ ተናወሐ ናብኡ ናብ ምስምማዕ ገፅካ ክትመፅእ ኢኻ እንድሕር ተቐራሪብካ። እንድሕር ዘይተቐራሪብካ ግን በቃ ኣኺሉካ እዩ፣ መሊስካ እንዳተረሓሓቕካ ኢኻ ክትከይድ። ካብቲ ሽግር ንክትሃድም ቀሊል እዩ። ገዛኻ ኮፍ ክትብል ገለመለ፣ ኣነ ሕጂ ውድብ ኣይኮንኩን፣ ማሕበር ከምዚ ትብልዮ ዘለኺ ፀሊአዮ ገለመለ እንታይ ሽሙ ኣይኮንኩን። ግን መፍትሒ ድዩ ንሱ? ከይተጠርነፍካ ስኒ ዝቕየር የለን። ኣብዚ ናይ ኣክል እንድሕር ዘይተሓዊስና ዝቕየር ነገር የለን። ከቢድ እዩ። ሽግራት ከጓንፍ እዩ፣ ምዕንቃፍ ክፍጠር እዩ፣ ዘይምርድዳእ ክመፅእ እዩ። ኣብ ፖለቲካ ዝፀንሑ ነዊሕ ከኣሳቶም ከዓኒ ነዊሕ ነዚ ለውጢ ንክመፅእ ነዊሕ ዓመታት ህይወቶም ዘወፍዩ ሰባት ኣለዉ። ብዙሕ ብዙሕ ዝተፈላለየ ተመክሮ ዘለና ሰባት ኢና። ሕጂ ንዚኣቶም ኣብ ሓደ ነጥቢ ንክንበፅሕ ግዜ ክወስደልና እዩ። ግን ካልእ ምርጫ የብልናን። ማይ በላ እተዋ ሕራይ ማይ በላ። ክሕወሰኩም ዶ? ብሓፂሩ እስኪ ነግረካ ዶ፣ ዋላ እውን ካብቲ ዝወዓለ ሕጂ ኣነ ዝተሂለሉ እንዲ ሓቂ ኣላ ፌቨን ዋላ ባሻይ ግልፂ ገይሩ ነጊርዋ። ኣነ እንታይ ተዓዚበ መስለካ ጉጅም? እቲ ዝኸይድ ዘሎ ናይ ይኣክል ኩሉ ምሽ ፅቡቅ ክዝረብ ይክእል፣ ግን ዝኾነ ኣብ ውድብ ዘሎ ሰብ ኣትዩ ክዛረብ ከሎ እንታይ ይብል መስለካ? እወ ዝኸይድ ዘሎ ገለመለ፣ ግን ኣነ ሪኤካ ኣለካ ሕጂ ከም ውድብ ኣይኮንኩ ናተይ ርእይቶ እዩ ዝብለካ፣ ግን at the same time ፕሮሞት ትገብሮ ነቲ ናይ ቀደም ናይ ውድቡ ከክንዲ ጌጋ እዩ ዘሎ ወይ ከምዚ ነይሩ እዩ፣ ሕጂ ግን ኣነ ግልፂ ገይሩ ክንዲ ዝገብር that's what all day long ዝረኣኽዎ ኣነ I'm sorry ንሱ እዩ ዋላ እቶም ዓበይቲ ዝዛረብዎ። ምክንያቱ instead of መፂኡ ሲ ድሓር ብዛዕባ ፅቡቅ እዚ ክዛረቦ ፀናሕካ እዚ ናይ ክስታይ ይኸይድ ዘሎ። My problem is እንድሕር ደኣኒ ሕራይ እዚ ውድብ ነዊሕ ዓመት እንዲ ፀኒሑ ጉጅም ሓወይ፣ ግን ከምዛ ሕጂ ይኣክል ዘላ ዋላ freshly ትኹን ዋላ ገለ ትኹን ሲ ኣብ ከምዚ ኣይበፅሓን፣ ዓሲልዎ ኣሎ ሰብ። That's fine። ብኣኻ ይምፃእ ኣይምፃእ ውድኻ ቅድም ውድብካ ቀደም ነይሩ እኮ enough enough ቀደም እኮ ተባሂሉ እዩ ኢኻ ከምዚ። ሕጂ ኣነ ናይ ውድባ ኣይኮንኩን ናተይ ርእይቶ እየ ዝብል ዘለኹ፣ ግን at the same time he's promoting his own እንታይ ዝበሃል እቲ ሕማም ኣሎ። Honestly speaking ሓቂ ንዛረብ፣ okay፣ እንድሕር ደኣ ሕጂ ሰብ ዓሲልዎ ኣሎ እሞ ከዓ ሕጂ ዘሎ ናይ መድረክ ከዓ ተኣፋፍ መድረክ ስለ ዝኾነ ዓንቶ ሓደ ፅቡቅ ገይሩ ገሊፅዋ ነይሩ። ኣቐምጦ እሱ hold ግበሮ እሞ እንድሕር ደኣ እታ ዓዲ ነፃ ወፂኣ ሽዑ ከም ፖለቲካል ፓርቲ ኣምፃዮ ትሕቶኻ። ሕጂ ግን ትዕንቅፈና ኣለኻ። Okay፣ ኣይተዓንቅፈና። ካብዚ ዝኸይድ ዘሎ ሕጂ ህፁፅ ጉዳይ ኣለና፣ እዚ ሰብኣይ እዚ ክእለ ኣለዎ ንብል ኣለና። እዚ ኩሉ ዓመታት ዘየዕወተኩም ሕጂ ኣብዚ መፂኡ ሲ ከዕውተኩም ደይክእል ነገር ካብታ ህፅፅቲ ጉዳይ ተትርፉና ኣለኹም ቅልዕ ትበሃል እያ። ባሻይ ከዓ ፅቡቅ ገይሩ ገሊፅዋ። ሕጂ ኣብዚኣ ድሕር ግን ፕሮሞት ግን ኣይትግበር፣ ፕሮሞት ኣይትግበር። Same time ከዓ እንታይ ትብል ኣለኻ? ኣነ ከም ርእይቶ ናተይ እየ ዝህብ ኣለኹ። ሕጂ ዎ ሓቢርና ከምዛ ይኣክል ኢላታ ዘላ ብኣ ንኸይድ ክንዲ ኢሎም ኣብኣ ክንዲ ዝዓፁ they explain own ideology ናይቲ ናቶም ፕሮሞት መግበሪ ዳው ሓዋወስ ንሕና ከዓ ኮንፊዝ ኣትወን what's going on ናበይና ንኸይድ ዘለና ንብል። ተረዲእኻ? ኣነ ሕጂ I don't have no ውድብ፣ I don't have no nothing። Okay፣ ሕጂ ኣነ ተዋሂመ ሽዑ። Me too። እንታይ እዩ ዝኸይድ ዘሎ? ምሳና ኣለና ንድግፎ ኢና ክብል ፀንሑ፣ ድሓር ከዓኒ ግን ከዓ ትመፅእ። ሕጂ እስቲ እዚ ቁሩብ ኮይስ፣ ስለዚ ሓቂ ምዝራብ ፅቡቅ እዩ። ኣፍሮንት ክትከውን ትኽእል ኣለካ። Either you're promoting your own ናይ ዝነበረ ውድብካ፣ እቲ ናቶም ህላወ፣ እቲ ናቶም ቃልሲ እኮ ኣይኮንኩን ዝንዕቆ ዘለኹ። ተቃሊሶም እዮም፣ ግን ኣየርብሕን ስጋዕ ሕጂ። How many years? እዚ ግን ክሰርሕ ዘይኽእለሉ መንገዲ እሱ እዩ። ሕጂ ከም ውድብ፣ ከም ፖለቲካል ፓርቲ ይፅንሑ ሕራይ፣ ግን ሕጂ ፀላኢና ንእለ እሞ ደሓር ከዓ እቲ ሕጊ እንድሕር ኣፍቂድዎ ከዓ እቲ ናቶም እንታይ እዩ ዝበሃል ከዓ ይሰማዕ። ሕጂ ዘለናዮ ህፁፅ ጉዳይ ግን ኣየውፅኣናን እዩ ብዛዕባ እዚ ምዝራብ። ጌጋና ኣሪምና፣ እዛ ይኣክል ተጀሚራ ዘላ፣ እዛ ናይ ሓድነት ትኸይድ ዘላ ኣብኣ ጥራሕ ንዘራረብ። ሆልድ ንግበሮ፣ ነቐምጦ፣ እቲ ፋይል ኣይንረስዓዮ። ግን at this point ኢምፖርታንት ኣይኮነን ድብል ርእይቶ ኣሎና። ኣነ ሆልድ ገብርዎ ንሱ እንድሕር ሓቢሮም ምስ ህዝቦም ክኸዱ ኮይኖም ምስ ህዝቦም ይኸዱ። እንተዘይኮነ ነቲ ውድቦም ዲስሪስፔክት ምግባር ኣይኮንኩን ኣነ። ተቃሊሶም እዮም፣ ነዊሕ ግዜ ፀኒሖም እዮም። ኦፍ ኮርስ ፃማ ኣለና እዮም ዝብሉ ዘለዉ። የስ ኣለዎም፣ ግን ሕጂ ኣየስርሕን እዩ ሰዓት እዚ። ሕጂ ንስኻ ናትካ ከተምፅእ ትኾንካ፣ ኣነ ናተይ ከምፅእ እንድሕር ኮይነ ናይ ሓባር ንምፅእ። ሕጂ እቲ ሰብ ዓሲልዎ ዘሎ ንዑ ንዕሶና። ደሓር እቲ ናህና ኣይዲዮሎጂ ከዓ ነቐምጦ እሞ ደሓር እንድሕር ደኣ ስርዓት ዝተኣልዩ ሽዑ ከም ውድብ መጠን ኣነ ከም ዝለኒ ድዩ ኣነ ዝለኒ ድዩ ክንብል ንኽእል ኢና። ሕጂ ግን ንድሕሪት እዩ ክጎተና እምበር ብዙሕ ዓመት ከዓ ስለ ዝፀንሑ ኣይነጅሑን። That's the bottom line, it's true። ውድብ ካብ ዝበሃል ክንደይ ገይሩ እዩ፣ ክንደይ ነገር ተፈቲኑ ኣይሰርሐን። ሕጂ ዕድል ንሃቦ ነዚ ናይ ሓፋሽ ተጀሚሩ ዘሎ። ከምዚ ከማይ ከማኻ ሓንቲ ነገር ኣብ ውድብ ዘይነዋ ደልዓልዎ ሰብ ዓሲልዎ ኣሎ። ሕጂ ንዑ ንኾስኩሶ። Why do we have to bring all these things ክብል ኢለ እየ። ሶሪ፣ እሱ እዩ ትርኢተይ። ኖ፣ ኖ፣ ፅብቕቲ ርእይቶ እያ። ኖ፣ ዋላ እውን እኮ እቲ ንዖም ኦርጋናይዝድ ኮይኖም፣ ውድባት ኮይኖም፣ ተቃውሞ ንነዊሕ ግዜ ዝተቃወምዎ እኮኒ ንስርዓት ንምቕያር እዩ። እዚ ዝግበር ዘሎ ምንቅስቃስ ከ ንስርዓት ንምቕያር እዩ። ኖ፣ ሕጂ እቲ ኣታችመንት እዩ እኮ መብዛሕትኡ ግዜ፣ ካልእ ነገራት እውን ክህልዎ ይኽእል እዩ። ኖ፣ ግን ኣታችድ ዝኾነ ሰብ ነዊሕ ዓመታት ኣብ ሓደ ውድብ ኮይኑ ዝሰርሕ ርዳእኒ፣ እቲ ናቶም ፀገም ርዳእኒ። ኖ፣ ግን መፍትሒ ክንገብረሉ ኣለና። ንሶም ዝዓግብሉ፣ ህዝቢ ዝዓግበሉ መፍትሒ ክመፅእ ክኽእል ኣለዎ። ኖ፣ ምክንያቱ ስኒ ንነዊሕ ዓመታት፣ ን20 ዓመት፣ 30 ዓመት፣ 40 ዓመት፣ ገሊኦም 50 ዓመት ዝሰርሕሉ ውድብ ሕጂ ንዓተነፀል ንክትብሎ ከም ሰብ ከማን፣ sorry to say that እምበር ከም ወልፊ ዝሕዞም እውን ኣለዉ። ከም ወልፊ ዘይኮነ ስኒ it's part of their life ምሽ ኣለካ፣ ናይቲ ናቶም መዓልታዊ ህይወት ምንቅስቃስ ነቲ ናቶም kind of identity ንዕኦም። ሕጂ ነዚ ንክትቅይሮ it will take time ማለት እዩ። ፅቡቅ ኣለኻ፣ ፅቡቅ ኣለኻ። ግን ኣነ ድብል ኣለኹ ሕጂ ሲ ኦኬ፣ all these years ተቃሊሶም እንዲዮም። ኦኬ፣ ዕላማና ሓደ እንዲ፣ ኦኬ፣ ነዚ ስርዓት ምልጋስ እዩ። ዋላ ንኸምኡ እዮም ከማን ተቃሊሶም ዕድሚኦም ሙሉእ። I understand that part, okay? ግን the point I'm making is ዝተፈላለያ ውድባት ኣለዋ ከምቲ ኣንቱ ይገልፅዎ ዝፀንሑ። ኦኬ፣ ንኸምኡ እየን ድቃለሳ ዘለዋ። ኣብዛ ፖይንት እዚኣ ደብፅሐ ስጋዕ ሕጂ ግን ካብ ሓዲኦም ውድብ ኣይረኣኹን ኣነ። ኣትሊስት ካብኣ ናብኣ ከማን እዛ ናይ ይኣክል ትሓይሽ። ሕጂ ሰብ ትጠራንፍ ኣላ። ኣብዛ ስቴጅ ዝበፅሐት ውድብ ተትህሉ ምስኣ እኮ ምዓሰልና ንሕና። ምክንያቱ ዕላማና እንዳ ኣለካ በሃላ። ኦኬ፣ ናይ ዝኾነት ውድብ ኣብዚ ፖይንት ብፂሓትና ነይራ እንተትኸውን ክሎዝ ኮይና ዘላ ሕጂ እዛ ናይ ይኣክል እያ ንኩልና ጠሪፋና ዘላ። ድሓር እቲ ናቶም ፕላትፎርም ከዓ ኣትሊስት ከማን ብህዝቢ ስለ ዝኾነ ካብ ዓዲ መፂኹም ካብ ዘዘለኹም ኣንተ ወይ ከዓ ገሊፁ ዋላ ናይ ውድብ ኩንስኻ ግን ዘለኻዮ ኣከባቢ let's go with the flow። ንዚ ሕጂ ዝኸይድ ዘሎ ውድብ ኣለካ፣ እስካ 10 ዓመት ተቃሊስካ ካብ ዘይገ ከባቢኻ ኮንካ ንስኻ ምስ ትምፅኦሞ ዘለዉ ሕጂ ናይ ይኣክል እንታይ እዩ ዝበሃል ምስኡ ፍሎው ግበር። ኣብቲ ከባቢኻ ኮንካ ምረፅ፣ ተመረፅ፣ ወክል ናትካ ወኪል ብኡ ኺድ ካብ ኤውሮጳ ከምኡ ከምኡ ከምኡ። ኣብዚ ስቴጅ እዚ ስጋዕ ሕጂ ካብ ሓንቲ እየን ውድብ ካብ ኩለን ዘን ውድባት ኣብ ከምዚ ስቴጅ ዘብፅሓና ሰብ የለን ወይ ውድብ የላን so to speak። ሕጂ ኣብ ዘየላ እዋንሲ ዋይ ሕጂ ንሱ ይመፅእ? ተቃሊሰ ሓደ ዕላማና ነቲ ስርዓት ምልጋስ እዩ። ግን 20 ገለን ዓመት ተቃሊስ እዛ ስቴጅ እዚኣ ኣብፃሕናያን ሕጂ እዞም ቆልዑ እዚኦም ኣብፂሖም ኣለዉ። Let's be with them ይብል ዘሎ። ስለምንታይ ከምኡ? That way ከማኣ ተትኸውን እሞ እዚኣ ከማኣ ዝገብሩ ኩላቶም ግን so simple ኣይኮነን። ናይ ሰብ ናይ ፖለቲካል ስታንድ ንነዊሕ ግዜ ዝፈጠሮ ከም መንነት ዳርጋ ሒዝዎ ዝኸደ ሕጂ ባሻይ እኮ ከምኡ ኣይድብል ዘሎ እሞ ተጋጊና ንግበር ንተሓወስ እሳ እኮ እያ። ግን ጌጋኦም ተጋኒና ክኸውን ኣለዎም። ኖ ኖ፣ ደሓን ተጋጊና ዋላ ዘይኮነስ ብቕንዕና ጉጁም ሓወይ እንድሕር ደኣ ከምዛ ዝበልካያ እሶም እኮ እዚ ኩሉ ዓመት ተቃለሱ ነዚ ስርዓት ምእላይ እዩ። ነዚ ስርዓት እዚ ንምእላይ ግን ስጋዕ እዚኣ ፖይንት እዚኣ ግን ነቕነቕ ደበሎ ውድብ የለን። እዛ ምንቅስቃስ እዚኣ ትሓይሽ። ሕጂ ባዕሉ ስርዓት ከይተረፈ ከማን ናይ ኣክል ካሊእ ይትረፍሲ እዞም ብምልኦም ኣፍሪቃውያን ተረፈ ከማን ነዛ ናይ ኣክል ስሒባቶም ብዙሕ ክስታይ ይወሃበላ ኣሎ። ነዞም ኩሎም ካልኦት በጀካና ኣብ ከምዚ ከተብፅሕ ዝኸኣለት ውድብ ዝኾነት ምንቅስቃስ የላን። ሓቂ ንዛረብ። ሕጂ ሲ ንመጀመርያ ኣቓልቦ ናይ ዓለም እዚኣ እዛ ማዕበል እዚኣ እያ። ሕጂ እንድሕር እቲ ዕላማና ሓደ ኮይኑስ instead of bringing our own ideology ናይ ቀደም ዝነበረ ፕሮሞት ክንዲ ምግባር፣ ኩልና ናብ ሓንቲ ኢና ንኸይድ ነርና። ጉጅም ኣምፂኻያ፣ ሓድነትና ኣምፂኣታ፣ ሓደ ኣምፂዋ ኣይኮነን። ኣነ ዝሓሰብኳ እንድሕር ንስኻ ኣዕዊትካያ እሞ ምብፃሓ በፂሓ ምሳኻ ክዓስል ጥራሕ እዩ ዘለኒ እንድሕር ሓደ ዕላማ ኣለና ኮይኑ። That's my idea። ሕጂ ከዓ ኣብኡ ፅቡቅ ኣለኻ፣ ግን ኣብቲ መጀመርያ እውን ተቃሊሶምሉ እዮም። ነዚ ናይ ህግደፍ ምቅላዕ ድዩ ነቲ ተቃውሞስኒ ንነዊሕ ሰሪሖምሉ እዮም። ዋላ ኣብዚ ግዜ ተቃውሞስ ንምንቃሕ ንመናዲ ዋላ ተግባራት ምሻሎ ካብቶም ቀዳሞት ዓው ኢሎም ግልፂ ኮይኖም ከይፈርሑ ዓው ኢሎም ዝቃወሙ ዝነበሩ እዮም። ማለት ቁሩብ ክሬዲት ወሃቦም። ከምዚ ሕጂ ምናልባት ከምዚ ኣይበፅሑን። ጉጅም ብጌጋ ይትረዳእኒ። I give them a lot of credit። I give them a lot of credit and I have respect for them, okay? ሪስፔክት ኣለኒ ጉጅም ሓወይ፣ ከምኡ ይኮንኩ ድብል ዘለኹ ወይ ዝተቃለስዎ ይኮንኩ ደውድቀሎም ዘለኹ። ተቃሊሶም ፈረቃን ኣነ ብጣዕሚ ክብሪ ኣለኒ። እሱ ይኮነን እቲ ፖይንት። ሕጂ ግን ኣብዚ ክሪቲካል ፖይንት እዚ ክንበፅሕ ከለና ሓደ ሓደ ግዜ ካ you have to be fair፣ ሓቂ ክትዛረብ ክትክእል ኣለካ ጉጅም። ምክንያቱ ሲ ኣይተቃለሱን ኣይኮነን ትሕቶ፣ of course፣ ግን ብዘየገድስ ሕጂ እቲ ዝተቃለስዎ ተቃሊስካ እኮ ዝሰልጠካ ኣሎ ዶ ይሰልጠካ ኣሎ። እዚ ማለት ግን ኣይተቃለስካ ኢልካ ንሓደ ሰብ ክተስምረሉ ኣይትኽእልን ኢኻ። ተቃሊሱ እዩ፣ ግን ኣጋጣሚ ኮይኑ ኣብዚ ሕማቅ ሰዓት እዚኣ ነታ ትኸይድ ዘላ ጉዳይ ኣብዚኣ ምብፃሓ ደብፅሑ ከዓኒ እዚ ናይ ሃገራዊ ይኣክል ድብል ዘለኻ ፅቡቅ ኣለዎ እውን። ከም ውድብ እውን እኮ ንሳቶም ክስታይ ይኹኑ እኮ ይኩን ድብል ዘለኹ ኣነ ሪስፔክት ኣለኒ። ዝተቃለስዎ ናይ ብሓቂ የመስግኖም ዋላ ስጋ ሕጂ ነገር እዚኣ ሕጂ ኣነ I hope ታሽሙ ክንዕድም ነዞም ውድባት ስኒ ኦርጋናይዝ ምሻሎ በብሓደ በብክልተ ውድባት ገለ እንዳገበርካ ዓዲምካ ስኒ how do we deal with this፣ ከመይ ንግበሮ፣ ንኩላትና ንዓግበሉ ሓይሊ ከመይ ንፍጠር ገለ ኢልና ባይታ ክንገብር ክንክእል ኣለና። Yes፣ ሓይሊ መንእሰይ ፅብቕቲ ገይሩ ዓንቲ ወይ ምስ ረኣያ እታ ነገር ናብ ምፍታት ከይድ ፅቡቅ ከምኡ ገይሩ ፀዊዕና ግዜ ተትህሉ at least ናይ ባሻይ ብጣዕሚ እያ። እታ ዝሓሸት ከማያ እንድሕር ኣብ ከምኡ በፂሕና that will be we can't expect ኩሎም ግልፂ ክኾኑ፣ ግን ዝበዝሑ እንድሕር ግልፂ ኮይኖም ነቲ ቁሩብ ከዓ ሽዑ ቶለሬት ክትገብሮ ትኽእል ኢኻ። ኣብ ሪጋ ኣላ ሸውሃት እሞ ክንሰምዓ። ሸውሃት ኣብ ውድብ እንድያ፣ እቶም ናይ ቀደም እንድያ፣ and then we will ታሽሙ። ሸውሃት ማይክ ንዓኺ። ሸውሃት መሓዝ ድሕሪ ኣብያትኪ ወፂኺ እተዊ። ድሕሪ ቤት ኣብየና ሓደ ሓደ ግዜ። መርሓባ መርሓባ፣ ኣለኹ። መርሓባ፣ ኣለኺ ኣለኺ፣ ያ። ኣትየ ዶ? ማይክ ንዓኺ። እወ ኣለኺ። ስምዕ ኣለኺ። ሳሚ ሓወይ፣ ዝግርም። ከመይ ከመይ ውዒልኩም? ኩላኻትኩም ካብ ላዕሊ ክሳብ ታሕቲ። ኩላትና ከመይ ኣለኹም? ከመይ ውዒልኩም? ከመይ ኣምሲኹም? ኣነ ኣብዚ ናይ መወዳእታ ቅድሚ ሓደ ሰዓት እንዲ ክሰምዕ ፀኒሐ። ቁሩብ ነገር ኣሎ ኣብዚ። ንሕና ከም ኤርትራውያን ኣብ ሓደ ኮይንና ተጠሚርና ነዚ ስርዓት እዚ ንቃለስ ዘለናስ ኣብ ውድብን ኣብ ዘይውድባትን ኮይኑ እቲ ኩናት ክሪኦም ሲ ኣነ ሕጂ። እዚ ከዓኒ ናይ ብሓቂ ነቲ ስርዓት መሳደኒ እዩ እየ ድብል ኣነ። ኣነ ከም ውድብቲ ኮይነ ጥራሕ ዘይኮንኩሲ ከም ውልቀ እስከ ክሪኦ። ስለዚ ሲ ናይ ብሓቂ እዚ እቲ ስርዓት ትርእይዎም ዘለኹም ባልዑ ኣለዉ፣ ውድባትን ዘይውድባትን ኣለዉ እናበለ እዩ ንዓና እንደገና ክዋራዘየልና ማለት እዩ። ውድብ ድዩ ውልቀ ሰብ ድዩ ነዚ ስርዓት እዚ ፎ ክብሎ እጎዩ ኣሎ። ክንደይ እኮ እዩ ተባሂሉ ኣብዚ ንሕና ዕድመ ግዜ ሲ ክንደይ ተባሂሉ፣ ስመር ተባሂሉ፣ ካልእ ተባሂሉ፣ ክንደይ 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 ጉዕዞታት ከይዱ። ኣብ መንጎ ግን እቲ ስርዓት ይፃወተልና ኣሎ። ሕጂ ከዓ ውድብ ብዝዓቕሙ ዋላ ውልቀ ሰብ ብዝዓቕሙ እንዳበለ እናቱ ዝብሉ እንድሕር ኮይኑ፣ እንተ ደኣ ኣነ ንውድባት ክወቅዕ ኮይነ፣ እቲ ውድብ እኮ ሓፋሽ እዩ ሒዙ ዘሎ። እተን ውድባት ኣነ ብዝረኣኽዎ እውን ከዓ ኩሉ ውድባት ከዓ ኣብዚ ናይ ኣክል ደንበ ከዓ ኣሎ ይኣክል ይብል ኣሎ ማለት እዩ። ሕጂ ኣብዚ ንምንታይ እዩ እቲ ይኣክል ዝብል ጎስጓስ እናኸደ ከሎስ ውድባት ኣብኡ ከለዋ ይደስክላ? ስለምንታይ ይድስክላ? ሓፋሽ እንደን ሒዘን ኣብዚ ሕጂ ደንበ እዚ ኣብፂሕዎ ዘሎ መን ድዩ ክሳዕ ሕጂ ሓገግ እናበለ ፅኒሕዎ? ኣብዚ ፅኒሐንኦ እየን፣ ኣብዚ የፅንሐኦን እየን፣ ኩንትራት እኮ ዝህበን የለን። እሳተን ይውደባ ኣለዋ። እቲ ዘይተወደበ ይሰርሕ ኣሎ። ንሕና ነዚ ስርዓት እዚ ብኸመይ ነዕኑ፣ ነዚ ስርዓት እዚ ብኸመይ ነውድቆ ኢና ክንቃለስ ዘለና እምበር፣ እንተ ደኣኒ ኣብ ውድባትን ዘይውድን ኮይኑ ተርእስቲ ናይ ብሓቂ ይስማዓካ እምበር ዶ ክነጅሕ እዩ ዝቃልስና ኢልካስ የንድደካ እዩ ብሓቂ። ያ ጀማ ሓደ ኢድን ጓንትን ኮይንና ንቃለስ። ስርዓት እዚ ከነጥፍእ ተደኣ ኮይንና ሕጂ ኣብ ዋጋ ዕዳጋ ዝእተዎ ጉዳይ የለን። እቲ ስርዓት ዘዋፈሮ ተኮይኑ ኣይፈልጥን እያ። በልዎም ነዞም ቆልዑ፣ በልዎም ነዚኣቶም እናበሉ ክኸይድ እንድሕር ኮይኑ ንሱ እዩ ከምኡ ዝብሎ። ንሕና ከም ተቃለስቲ ግን በብዓማ ጸጸራ እስከ ትሰምዑ። ስለዚ ያ ጀማ ሃገር ጠፍእ ኣላ፣ ህዝቢ ጠፍእ ኣሎ። ኣበይ ኩነታት ኢና ኣብዚ ዘለና ሕጂ? ውድብ እወ ውድባት ይጥፋእ፣ ውድባት ክጠፍኣ ኣይክእላን እየን ኣለኹ እናበላ እንድሕር ኮይነን ኣለኹ ንዝበለ ጥፋእ ኣይትብሎን ኢኻ፣ ኣለኹ እንዲ ዝብል ዘሎ ዋላ ክልተ ሰለስተ ይኹን። ኣነ በይነይ ክቃለስ ተኮይነ ክቃለስ ሰራይ። ኣነ ናይ ብሓቂ ክነግረኩም ዘይተወደበ እዩ ንውድባት ዝፀርፍ እምበኣር እንድሕር ክነግረኩም ተወዲብካ ተዘይኮንካ ነዚ ስራሕ በየናይ ውደባ ብዘየገድስ ተጠርኒፍካ ተዋዕቲ ዝኽትዕኑ ተዘይኮንካ ብውልቀ ሰብ ተኣኪብካ ክኸውን ኣይክእልን። ዕላማ ክህልወካ ኣለዎ፣ መደብ ክህልወካ ኣለዎ። ተኣኪበ ኣነ ይኣክል ኢለ ሕራይ ይኣክል እዚ የንፈጥፍጥ ኣሎ ዶ? የንፈጥፍጥ ኣሎ፣ ግን ውደባ ከዓ ክህልዎ ኣለዎ። ክሰርሕ ኣይክእልን። እዚ ኣክል እዚ ከይቁረፅ፣ እዚ ኣክል እዚ ከይጉረስ፣ እዚ ኣክል እዚ ከይዕንቀፍ ተወድቡ ክሰርሕ ኣለዎ፣ ክጎይ ከዓ ኣለዎ። ኣበይ ንዕኡ ዝመስሎ ውደባ። ውድባት እኮ እቲ ናሕና ውድባት ንዕነ ኢለና፣ ኣነ ክኣቱ ይክእልን እየ። ውድባት እኮ ኣባይ ተወደብ ኢሎምኒ ክኣቱ ይክእልን እየ። ኣብቲ ንዓይ ዝመስለኒ ውደባ እየ ክኣቱ። ስለዚ ንሕና ከም ኤርትራውያን እቲ ስርዓት ጥራሕ እዩ ውዳበ ዝጸልእ። ደለይቲ ፍትሒ ግን ውዳበ ክንጸልእ የብልናን። ንዕኡ ዝመስል ይወደብ። ጽባሕ ንግሆ ኣብ ሃገር ኣትዩ ከዓ ብኸመይ ክኸይድ እዩ? ናይ ኩልና ቃልሲ ክሓትት እዩ ሽዑ። ውድባት ፖለቲካዊ ውድባተን ሒዘን ድየን ክመጻ? ዘይተወደበ በቲ ዘለዎ ድዩ ክኸይድ? ኣብዛ ዘለኽዎ ሃገርሲ እቲ ዘይተወደበ ይበዝሕ። ኣብዚ ፓርትታት ዘሎ ኣብ ኖርወይ ክሪኦ ከለኹ ዘይተወደበ ይበዝሕ። ግን ነቲ ውድባት ነቲ ፓርትታት ኣብ ድምፂ ክህብ ግን ይጎይ ማለት እዩ። ስለዚ ንሕና ነቲ ስርዓት እዚ ከነዕኑ እንተደኣ ኮይንና ንውድባት እናሃረምና ነንሕድሕድና እናሃረምና ንኸይድ እንተደኣ ኮይንና ንበር ንብሎ ኣለና ነቲ ስርዓት እዚ። ኣነ ነዚኣ እየ ቁሩብ ርእይቶይ ክህብ ደይበ። እንተዘየሎ ግን ውድባት ኣብኡ ከለዋ ይደስክላ፣ ውድባት ብኡ ገይረን ንጥፍኣ እናበልና ክንከይድ እንተደኣ ኮይንና ሓፋሽ ሒዘን እየን ክጠፍኣ፣ እሳተን ከዓ ሰው ክብላ። ሓፋሽ እየን ሓቒፈን ዘለዋ። ኣበይ ዘሎ ሓፋሽ እንተኢልኩም በታ ዘላተን ሓሙሽተ 100 ይኹና ክልተ ይኹና። ስለዚ ኣብዚ ከምቲ ንሳተን ዝተቓለስኦ ሕግግ እናበላ መዋእለን ጸኒሐን ክረዲት ክንወሃሃብ ኣለና ያ ጀማዕ። መዋእሉ ክቃለስ ዝጸንሐስ ኣየድምዓንን፣ ኣድሚዐን እምበር። ናይ መን ዓወት ድዩ ዝኸይድ ዘሎ? መን ምስ ኣጽንሓሉ ደኣ እሞኒ ይቃለስ ኣሎ? እግሪ ዘትከላ፣ እምነ መሰረት ዝገበራ ሳተን ዘይኮና። ስለዚ ያ ጀማዕ ኣነ ሓንቲ ኢድን ጓንትን ኮይንና ከም ስድራ ቤት ኮይንና ምስ እንኸይድ ኢና ስርዓት እዚ ክፈርሕ ዝኽእል፣ ክደሃል ዝኽእል፣ ንሕና ከነስምዕ ንኽእል፣ ንሕና እውን ክንስማዕ ንኽእል ማለት እዩ። እንተ ነንሕድሕድና እናተወራጀልና ክንከይድ ኮይንና ብናይ ቀደም ውድብ ብቀደም ጀብሃ ሻዕብያ እናበልና ሎሚ ጀብሃ ሻዕብያ ዝበሃል የለን። እንድሕር ርኢኹሞ ውድባታት ክህሉ ይኽእል እዩ። ስለዚ ያኺ እዚ ብሓቂ ነቃልበሉ በሃሊት እየ፣ ነስተባህለሉ በሃሊት እየ፣ ንተሓቋቆፍ በሃሊት እየ፣ ንስመር በሃሊት እየ። ስለዚ ዕንቅፋት ከይመፀና እዩ ከዓ ስክፍታታት እዩ ዘዛርበና ዘሎ። በቢ ዝመስሎ ይወደብ፣ በቢ ዘለዎ ይወደብ፣ በብዓቕሙ ይኹን። ሸውሃተይ ኣብኣ እንደ ኣብዚኣ እንደ ኣነ ቁሩብ ተኣሽም ተሰክፈኒ እንደ ኮይና እዚኣ በቢ ዝመስሎ ይወደብ። እንታይ ኣርእስቲ ነይራ? ኣርእስቲ ወፂአ ክኸውን ይኽእል እየ፣ ግን ኣብዚ ኣይወፃኽን። ምናልባት ስለ ዘይሰማዕክዎ። ኖ፣ ኣብ ኣርእስቲ ኢኺ ዘለኺ፣ ኣብ ኣርእስቲ ኣይወፃኽን። ኖ፣ ኖ፣ ኣብዚኣ ትብላ ዘለኺ ክሓተካ ኣነስ ኣብዚኣ በቢ ዝመስሎ ይወደብ ትብል ስኒ ሕጂ እንታይ ከምዚ ናይ ይኣክል ተላዒልዎ ዘሎ ብውሑድ ነጥቢ ኣብ ሙሉእ ዓለም ብሓደ ድምፂ ይኸይድ ኣሎ። ሕጂ ነዚ ብኩሉ ብሓደ ድምፂ ኣብዚኣ ክኸልፈካ ጉጅምጅም ሓወይ፣ ብሓደ ድምፂ ይኣክል ይብል ኣሎ፣ ውድባት ይኣክል ይብል ኣለዋ፣ ህዝቢ ይኣክል ኣሎ፣ ግን ውዳብኡ ኣየነፀረን። እወ፣ እሞ ንዑ እኮ ኢና ሕጂ ንዑ ኢና ስለዚ ውዳብኡ ከነፅር ከዓኒ ኣብ ሓደ ተኣኪቡ ከም ህግደፍ ንዓይ ምሰሉ እናበለ ክኸይድ ኣይክእልን እዩ። በብዝመስሎ ተወዲቡ እዩ ብሓደ ክጥርነፍ ዘለዎ እምበር ይኣክል ኢሉ እሞ ኣብ ይኣክል ዝብል ውደባ ክትከይድ ኣይትኽእልን ኢኻ። ይኣክል ግን ከነስምረሉ ኣለና። ብኸመይ? ብሓባር በብዝመስለና። ተዘይኮነ ግን ይኣክል ዝብል ውደባ፣ ውደባ ይኣክል ዲና ክንብል? እቲ ይኣክል እኮ የስምረሉ ኣለኹ። ኣነ እውን ይኣክል እየ ዝብል ዘለኹ ምስቲ ኣብዚ ቦታ እዩ ዘለኽዎ። ግን ሕጂ ንውድባት ክሃርም ከሎ ንውድባት ምህራም ዘይኮነስ እዚ እኮ ፍራስትሬሽን እቲ ዝፀንሐና እኮ ትዛረብ ፀኒሑ ውድባት ክብሪ ንሃብ እኮ ክትብል ፀኒሕካ ከዓ ኣፕሪሼት እዩ። ኖ፣ ኖ፣ ዝተፈላለየ ድዩ? ዋላ ነቶም ክሪቲሳይዝ ዝገብሩ ክንፃወር ኣለና። ብሕማቕ ኣይኮነን። እቲ ክሪቲሳይዝ ዝገብርዎ ዘለዉ ንውድባት ብሕማቕ ኣይኮነን። እንታይ እዩ? ጥርናፈ ስለ ዝደለየት ህዝቢ። ንህግደፍ መገልገሊ እዩ እየ ድብል ዘለኹ። ንሱ ጽቡቕ ኣለኺ። ሕጂ ከመይ ጌርና ንፀዋወር? እንድሕረይ ንሕና ኣብኡ ኮይነን ውድባት ይደስክል ክበሃል ቃልሲ ይደስክል እምበኣር ኣብዚኣ ጉጅምጅም ሓወይ ትፈልጣ ኢኻ ንስኻ ካባይ ንላዕሊ ኣብ ቃልሲ ዘበልካ ኢኻ። ኖ፣ ኖ፣ ኣነስ እንታይ ድየ ክብለኪ ኢለ፣ ከምዛ ዝበልክያ እውን ሓንቲ መፍትሒት እያ ንሳ እውን። ሕራይ ደሓን በብዘለናዮ በብዝመስለና ንወደብ እሞ ሽዑ ሓባራዊ ዝኾነ መሪሕነት ዲና ክንገብር፣ ሓባራዊ ዝኾነ ናይ ሓባር የድልየና ከምዚ ምሽ ኣለኪ። እዎ፣ ጉጅምጅም ሓወይ ኣብዚኣ ክሓተካ። እቲ ይኣክል እኮ ተወዲብካ እኮ ኢኻ ኣክል ትብል ዘለኻ፣ ተኣኪብካ ኢኻ። ውደባ ዘይኮነስ ተኣኪብካ ኣክል ትብል ኣለኻ። ውደባ እዩ እኮ። ውደባ ንሱ ውደባ እዩ። ንጹር ውደባ ኣይኮነን። ከም ናይ ፖለቲካዊ ኣባላት ኣይኮነን። ኣክል ክብል ጸኒሑ ጠርናፊ ሓይሊ ስለ ዘይብሉ በቢ ዘለዎ ከዓ ፋሕ ክብል እዩ። ሕጂ ተኣሽሙ ኢና ንገብር ዘለና። ኣብ ከከተምኡ ይእከብ ኣሎ ሸውሃተይ። ኣብ ከከተምኡ ተኣኪቡ መራሕቲ መርፅ ኣሎ። ድሓር ብሃገር ደረጃ ኣብዛ ዘለኹዋ ሃገር ኣክል ንብል ኣለና። ሕጂ ኣብ መጨረሻ እንታይ ንምምፃእ እዩ? ግሎባል ዝኾነ ከዓኒ ስትሮንግ ዝኾነ ሊደርሽፕ እንድሕር ጌርካ ምስ ዓለማት ክትዛረብ ትኽእል፣ ሽግራትካ ብሓደ ዲሞንስትሬሽን ክትገብር ተኾንካ ድዩ ዋላ እውን ምስቲ ናይ ውሽጢ ዓዲ ርክባት ክትገብር እንድሕር ኮንካ ድዩ ይቐለልካ እቲ ስራሕ ማለት እዩ። ኣክንዲ ንውድባት ምፅላእ እኮ ኣይኮነን። ሕጂ ናይ ስራሕ ውህደት ክህሉ ኣለዎ። ክንቀራረብ ክንክእል ኣለና። ውድባት ከንብብ ኣምስየ ኣነ ኣብዚኣ ክዛረቡ ከለዉ ገለገለ ሰባት ነዚ ውድባት ሓመድ ከስሕብዎም ስዮም። ብሕማቕ ኣይትርኣዮ። ንትዎ ኢኻ ክሪቲሳይዝ ትገብሮ። ንስኺ ክትርእዮ ዘለኪ ኩሉ ሰብ ኣንፃር ሻዕብያ ኣንፃር ህግደፍ ተላዒሉ። ውድባት ሓመድ ኣስሒኖሞን ኣብ በይንና ዝኸውን እወ ግን እቲ ስርዓት ኣሎ ኮፍ ኢሉ ሰምዓና። የለውን ንሶም። እዚ ከዓ ኣብ ፓልቶክ ኢና ዘለና። ንሱ ፅቡቅ ኣለኺ ግን ደሓን። ኤኒወይ ደሓን ቁሩብ ዳግመ ርእይቶ ተገበርናሉ ሓይሽ በሃሊት እየ። ተዘየሎ ግን ንበር ገብረሂወት ኢድካ ስለ ዘይለዓልካ ዕድል ሃቡ ትብል ኣሎ። ኢድካ ሃብ ተዛረብ። መን ዕድል ሃብ? ዝኸልኣካ እኮ የለን ገብረሂወት ሓወይ። ወዲ ዲኻ ጓል ገብረሂወት ዘለኻ? ነዚኦም ምልጋሶም ጥራሕ እኮ። ድምፅኻ ክሰምዖ ገብረሂወተይ። ድምፂ ዝስማዕ ኣለዎም እዚኦም። እዚኦም ኮኒ ቡሹ ኢሎም ዝመፅኦም ንዖም ኣይትብልሎም፣ ድሓን ኣይተስተውዕሉሎም እዞም ዝፅሕፉ። ኖ ኖ፣ ማይ ዘለኻ ብል ኣሎ እሞ እንድሕር ክንሰምዖ እባ እቲ ድምፂ ቁሩብ እንታይ። ኤኒወይ ዝኾነ ኮይኑ በሊ ዶክተር ኩላኻትኩም መፂ ክላ ክቡራት ሕጂ ምስ ኣሕዋት ዶክተር ተራኺቡ ሓወይ ዝያዳ ክብረካ ክወርድ እየ። ዶክተር መፂ ክላ ግን ሓንሳብ ምስ እታ ዶክተር ርእይቶ ክህብ ስለ ዝደለኹ እየ። ከይንዕንቀፍ እየ ዝፈርሕ፣ ከይንዕንቀፍ። ኣጆኺ ኣጆኺ ፈሪሕና። ዕንቅፋት ክንዕንቀፍ ኢና በዛ ንኸዳ ዘለና። ሶሪ። ክንዕንቀፍ ኢልና ፈሪሕና ካብ ምኻድ ጠጠው ኣይንብልና ሸውዓተ ኣጆኺ። ኖ ኖ፣ ክንዕንቀፍ ኢና እንድሕር ክንወድቕ ኢና ነንሕድሕድና ኣነ ንጉጁም ጅም ክሃርሞ ኮይነ ሓደ ነቲ ሓደ ክሃርሞ ክንዕንቀፍ ኢና። I'm እንታይ sorry። መሲሉኪ ከምዚ እንድሕር ተዛሪብና ክንቀራረብ ኢና። እቶም ውድባትን ዘይተወደብናን ክንቀራረብ ኢና። እቲ ዘይምትእምማን እዋ፣ እሞ ንወደብ፣ ንወደብ፣ ይወደብ። ጽቡቕ ኣለኺ። ኣብኡ እኮ ንሰማማዕ ኢና። ሕጂ ጥራሕ ተሪፉ ዘሎ እንታይ ዘይተወደበ እዩ? ግን ኣይነጅሕን እዩ። ኣብዚኣ ክነግረካ ኣነ ጉጅም ሓወይ ዘይወደበ ኣየድምዕን እዩ። ተወዲብካ ነዚ ስርዓት እዚ ከተዕኑ ግን ወዓል ሕደር ከማን ኣየድልየካን እዩ። Thank you, ማይክ። ኣብኡ ተሰማሚዑ ነገር ከም ዘየለ ተሰማሚዕና። ሕጂ እቲ ዘሎ ጸገም ከም ጸገም ኮይኑ ከም ቻለንጅ ኮይኑ ቀሪቡ ዘሎ እንታይ እዩ? ኦረዲ ዝተወደባ ፖለቲካዊ ውድባት ስለ ዘለዋ ናይዚኣተን ግደ ኣብዚ ይኣክል ከመይ ክኸውን እዩ፣ ብኸመይ ኢና ክንቀርቦም ዘለና? ሕጂ ኣብኡ እዩ እቲ ዝጸንሐ ከም ኮይኑ ይመጽእ ኣሎ። ሕጂ ከም ኣታክ ንውድባት ኮይኑ ይቐርብ ኣሎ። ከምኡ ዘይኮነስ ንምዕራይ እዩ እቲ ዘረባ ዝኸይድ ዘሎ። ብኸምኡ እንድሕር ተረዲእናዮ ጽቡቕ መስለኒ። ሶሪ ዶክተር ገብረ፣ ማይክ ንዓኻ። ሶሪ ኣጸበየካ። ደሓን ደሓን። ሰላም ሰላም ኣሕዋት። እሞኒ ብዛዕባ እዛ ክትበሃል ጸንሓት ኮመንት ክህብ ስለ ዘለኹ እየ። ኣሕዋት ኣይትሓዙለይ። ምናልባት ተወዲብካ ምቅላስ ከም ሓጢኣት ተገይሩ ክውሰድ እንዲ ጸኒሑ ብዙሕ ሰብ ታሪክ ኣለዎ እዩ ማለት እዩ። እቲ ተወዲብካ ምቅላስ ሲ ኣነ እኮ ውድብ ኣይኮንኩን እንዳበል ዝበሃል ብዙሕ ነገር ነይሩ እዩ ማለት እዩ። ሕጂ ነቲ ተወዲቡ ዝቃለስ ከዓኒ ነገር ኣይሰርሐን፣ ጽቡቕ እዩ፣ ቁሩብ ነገር ኣይሰርሐን ኢልካ ክትወቕሶ፣ ጸገሙ ክትነግሮ ኣብ ቦትኡ እዩ ማለት እዩ። ግን ምውቃስን ከዓኒ ንጽቡቕ ነገር እንድሕር ኮይኑ ከዓ ሓጋዛይ እዩ ማለት እዩ። ሕጂ ውድባት ስለምንታይ ነዚ ስርዓት ዘየልገስኦ፣ ስለምንታይ ናይ ሓባር መቃለሲ ባይታ ዘይፈጠራ፣ ሕጂ ክትምርምሮ ትኽእል ኢኻ፣ ክትፍትሾ ትኽእል ኢኻ፣ ሓጋዝ ዝኾነ ርኢ ትኽእል ኢኻ። ግን መብዛሕትኡ ብኸምኡ መልክዕ ዘይኮነሲ እቲ ተወዲብካ ምቅላስሲ ከም ወንጀል ዝውሰደሉ ግዜ ነይሩ እዩ። ካብኡ ተበጊሶም ከዓ ሰባት እቲ ዝህቦ ርእይቶ ብኡ መልክዕ እዩ ማለት እዩ። እንድሕር ነጊርካኒ ማለት እንድሕር ሓቲትካኒ ስለምንታይ ውድባት ክሳብ ሕጂ ናይ ሓባር መቃለሲ ባይታ ዘይፈጠራ ወይ ከዓ ነቲ ስርዓት ዘየልገሳ እንድሕር ኢልካኒ፣ እቲ ዘይተወደሰ ሰብ ከምኡ ክብለኒ ከሎ ኣብአን ዘየሎ ሰብ ንስኻ ስለ ዘየለኻ እየ ዝብሎ። ንስኻ ተሓዊስካ ነርካ እንትትኸውን ምተዓወታ ነይረን። እቲ ካልኡን ከምኡ ማለት እዩ። ሕጂ ናይ ሓባር መቃለሲ ባይታ ክትፈጥር እንድሕር ኮንካ እውን ናይ ህዝቢ ተሳትፎ እኮ የድሊ እዩ። ስለዚ እቲ ዝበዝሕ ሕጂ ተወደብኩን ዝብል ዘሎ ዘይምውዳብያ ቁም ነገር ተረኺብለይሲ ኣነ እኳ ኣይተወደብኩን ኢልካ ትምክሓሉ ነገር ኣይኮነን። ምክንያቱ ከምዚ ሕጂ ሓፍትና ክትብሎ ዝፀንሐት ከይተወደብካ ተቃሊስካ ክትዕወት ኣይትኽእልን ኢኻ። ኣብ መጨረሻ ዘይሩ ዘይሩ ተወዲቡ ዝተቃለሰ እዩ ዝዕወት። ስለዚ እቲ ምውዳብ ከም ሓጢኣት ገርና ክንወስዶ የብልናን። ኣየድማዓን ኣየድማዕናን ኩሉ ኩላህና ንቕበሎ ኩላህና ንሰማምዓሉ እዩ። ናቱ ከዓ ምክንያታት ኣለዎ ማለት እዩ። ሓደ ካብቲ ምክንያታት ከዓ ተሳትፎ ናይ ህዝቢ እዩ። ስለዚ ውድባት ዘይነፍዓ እየን ተሳትፎ ናይ ህዝቢ ዘየስፍሓ ክበሃል ይከኣል ይኸውን ማለት እዩ። ሓቅነት ኣለዎ ድዩ ማዕረ ክንደይ እዩ ከዘራርብ ይኽእል ይኸውን ማለት እዩ። ግን ኩሉ ሰብ ኣብታ ትጥዕሞ ዋላ ነዘን ዘለዋ ውድባት እንድሕር ደኣኒ እቲ ናተን መደብ ነተን ዘይጥዕሞ እንድሕር ደኣ ኮይኑ ናቱ ውድብ ሰሪሑ ክቃለስ እዩ ኢኻ ሕጂ ኣድማዒ ስራሕ ክሰርሕ ዝኽእል ትብል ማለት እዩ። ስለዚ እቲ ተወዲቡ ክሳብ ሕጂ ክቃለስ ዝፀንሐ ሲ እቲ ዓቕሙ ክገብር ስለ ዝፀንሐ ምስጋና እዩ ዝግብኦ ማለት እዩ። ፈቲኑ ኣይሰለጦን። ስለዚ ዘይምዕዋት ከዓ ሓጢኣት ኣይኮነን። ስለዚ ብኡ መልክዕ ምርኣይ እዩ ሓደ ማለት እዩ። ካልኣይ ነገር እዚ ናይ ህዝቢ ሕጂ ህዝቢ ክውደብ ህዝቢ ክለዓል እሲ ናይ ውድባት ስራሕ እዩ እኮ ነይሩ። ውድባት እኮ ፈቲነን እየን፣ ንብሰን ክገብራ ይቃለሳ ነይረን እኮኒ። ኩሉ ግዜ ኣብዚኣ ሕጂ ኣነ መፅየ ምሳኹም ሲ ኩሉ ግዜ ዝዛረብ ነው። እዚኣ ሲ ኩሉ ግዜ ዝዛረባ እየ። ህዝቢ ክውደብ ኣለዎ፣ ህዝቢ ክለዓል ኣለዎ ካብ ምባል ዓዲ ውዒልና ኣይንፈልጥን ኢና። ከምኡ ስለ ዝበልካ ግን ይኸውን ማለት ኣይኮነን፣ ኣይኮነን። ሕጂ እዚ ሕጂ ናይ ይኣክል ምንቅስቃስ ፅቡቕ። ስለምንታይ ሕጂ እቲ ቃልሲ ተጓሃሂሩ? ምናልባት ተዛርበና ክእል ይኸውን፣ ትርጉም ክንህቦ ንኽእል ንኸውን፣ ግን እሱ ይኮነን ሕጂ እቲ ኣገዳሲ። ነዚ ህዝቢ ተላዒሉ ዘሎ፣ ሞቢላይዝድ ኮይኑ ዘሎ ከመይ ጌርና ኣወሃሂድና፣ ከመይ ጌርና ወዲብና ናብ ዓወት ነብፅሖ ናይ ኩላህና ሓላፍነት፣ ኩላህና ክንሓስበሉ ዝግባኣና ነገራት እዩ ማለት እዩ። ስለዚ ሕጂ ኣብዚ ብኸመይ እዩ ክውደብ ዝኽእል? በየናይ ኣገባብ እንተተወደበ እዩ ዝያዳ ኣድማዒ ክኸውን ዝኽእል፣ ከዘራርብ ዝኽእል፣ ክንሓስበሉ ዝግባኣና፣ ሜላ እውን ክንፈጥረሉ ዝግባኣና እዩ ማለት እዩ። ሕጂ ጥር ኢልካ ውድባት ዝፀንሓ ነብሰን ክሓቕቓ ኣለዋ፣ ናብዚ ናይ ኣክል ክኣትዋ ኣለዋ እንድሕር ኢልካ፣ መቸም ሓደ መንገዲ ክኸውን ይኽእል ንሱ፣ ግን ከዘራርብ ከዓ ክዘራረበሉ ኣለካ። የዋፅእ ድዩ ንሱ ኸኒ? ብኸመይ እዩ ከዓ ከዘራርብ ይግብኦ እዩ ማለት እዩ ነው። ስለዚ ብዲስካሽን ዝግበር ነገር እቲ ዝሓሰ ክትገብር ከዓ ትኽእል ኢኻ ማለት እዩ። ግን ኣነ ሕጂ ክሳብ ሕጂ እዚ ናይ ይኣክል ዋላ ምስ ተጓሃሃረ ሕጂ ሲ ብውድብ ደረጃስ እዚ ናይ ይኣክል ሲ ክኸይድ የብሉን ክቕፅል የብሉን ኢላ ዕንቅፋት ክትከውን ዝፈተነት ውድብ ወይ ሰልፊ ወይ ምንቅስቃስ ኣይፈልጥን እየ ኣነ። እንድሕር ኣለዋ ኮይነን ምናልባት ውድብ እገለ ከምዚ ገይራ ክበሃል ይከኣል ይኸውን ማለት እዩ። ኣነ ኣባል ውድብ እየ። እቲ ዘለኽዎ ውድብ ሕጂ ዘይኮነስ ቀደም ህዝባዊ ምንቅስቃስ፣ እዚ ህዝባዊ ምልዓል ምስ ተላዕለ፣ ኣባላትና ኣብቲ ከባቢኦም ኣብቲ ዘለዎ ከተማ ምስ ናይ ህዝባዊ ምንቅስቃስ ተሓባቢሮም ክሰርሑ መምርሒ ተዋሂቡ እዩ ቀደም። ኣባላትና ከዓ ኣብኡ ኣክቲቭ ኮይኖም እዮም ዝሰርሑ ማለት እዩ። ሕጂ ይኮነን፣ ክንደይ ዓመት ኮይኑ ኣሎ ሕጂ እዚ ህዝባዊ ምንቅስቃስ ካብ ዝጅምር። እቲ ህዝባዊ ምንቅስቃስ ከዓኒ እዚ ሕጂ ዝበሃል ዘሎ ሓሳብ ኣልዒሉ ይቃለስ ነይሩ። ናይ ብሓቂ ኦነስትሊ እንድሕር ደኣ ዘይንፈልጦ ኮይንና ተመሊስና ንርኣዮ። እቲ ናይ ከተማታት ካብ ታሕቲ ንላዕሊ ኣወዳድባ ዝበሃል ሓሳብ ቀደም እዩ። ምስቲ ናይ ህዝባዊ ምንቅስቃስ እዩ ተጀሚሩ። ብዙሕ ነገር ከዓ ተሰሪሕሉ እዩ። ብዙሕ ነገር ተባሂሉሉ እዩ። ሕጂ ሓድሽ ነገር እውን ኣይኮነን። እቲ ሕጂ ብከተማ ተወዲብካ ደሓር ከተማታት ተኣኪበን ናይ ከባቢ ብከባቢ ናይ ኣህጉር ኣህጉር ደሓር ናብ ግሎባል ዝበሃል ዘሎ ሓሳብ ቀደም ዝነበረ እዩ። ስለዚ ሕጂ ባይታ ኣይረኸበን። ከምዚ ህዝቢ ሕጂ ተላዒልዎ ዘሎ ስለ ዘይተልዓለ ክጥጥዕ ኣይከኣለን። ብዙሕ ነገር ምናልባት ከዘራርብ ይኽእል ይኸውን። ሕጂ ንሱ ኣየገድስን እዩ። እቲ ህዝቢ ሕጂ ተላዒሉ ስለ ዘሎ እዚ ኣወዳድባ እዚ ሕጂ ባይታ ይረክብ ስለ ዘሎ ብኸምኡ እቲ ህዝቢ ክውደብ መኒ ንቃልሲ ባይታ ክኸውን ህዝቢ እዩ። እዚ ሕጂ ናይ ህዝቢ ጥርናፌ እዩ። ናይ ህዝቢ ጥርናፌ ባይታ እዩ ዝፈጥር፣ መቃለሲ ባይታ እዩ ዝፈጥር። ኣብኡ እዩ ሕጂ ከዓ እቲ ቃልሲ ዝጥጥዕ ማለት እዩ። ስለዚ ሕጂ ከመይ ገይሩ ዝተፈላለዩ ኣካላት ተሓባቢሩ ሓደ ሃገራዊ ዝኾነ ፅላል ፈጢሩ ክቃለስ ዝኽእል ዝብል ሕጂ ክንዛረበሉ ዝግብኣና እዩ። ብንፅህና ከዓ ኩላና ማለት እዩ። ሕጂ ነንሕዴና ኢድና ወስ እናበልና እንዳዋጣወጥና ዘይኮነሲ ብቕንዕና መልሲ ከዓ የብልናን ኩላና። ብኸመይ እዩ ክውደብ ዝኽእል? እንታይ ተተገብረ እዩ ዝሓይሽ ዝብል ሕጂ ዋላ ሓደ ፍፁም ዝኾነ መልሲ የብሉን። ርእይቶ ሰብ ክህልዎ ይኽእል እዩ። ኣነ ርእይቶ ኣለኒ፣ ካልእ ርእይቶ ክህልዎ ይኽእል እዩ። ስለዚ ነቲ ርእይቶና ሓዊስና ክንሰማማዓሉ ዝኽእል ነገር ክንፈጥር ኣለና ማለት እዩ። እምበር ሕጂ ውድባት ክሓቃ ኣለዎን ኣብቲ ናይ ከባቢ ክኣትዋ ኣለዎን ስለ ዝበልካ ከምኡ ክኸውን ማለት ኣይኮነን። ወይ እውን ከምኡ ምግባር ዝያዳ ነቲ ቃልሲ ይሕንኖ ማለት ኣይኮነን። ስለዚ ሲ ሕጂ ክንጥንቀቐሉ ዝግባኣና ነገራት ኣሎ። ኣነ ብዙሕ ነገር ማለት ሲ ከማኹም ዝከታተሎ እየ፣ ስርሐይ እዩ። ስለዚ ካበይ ተበጊሱ ከመይ እዩ ይፈልጥ እየ። ሕጂ ክንጥንቀቐሉ ዝግባኣና ነገር ከም ዘሎ ይርዳእኒ እዩ። ሕጂ ነንሕዴና ንወቓቐሰሉ ነገር ኣይኮነን። ከመይ ጌርና ኢና ሕጂ ናይዚ ህዝቢ ምልዕዓል ናብ ቁም ነገር ክነብፅሖ ንኽእል፣ ክነጠጥዖ ንኽእል፣ ዝያዳ ድርኺት ክንፈጥረሉ ንኽእል ኢልና ክንሓስብን ብፅሞና ነንሕዴና ተዋሓሒጥና ክንቃለሰሉ ዝግባኣና ግዜ ምዃኑ ጥራይ እየ ዝርኢ ማለት እዩ። እንተዘየሎ ኣሎ ብዙሕ ነገር እኮ ማለት ዘይፈረስካ ሰብ ዝፀዓነልካ ፈረስ ተወጢሕካ ምኻድ ምድላይ ኣሎ እኮኒ ብዙሕ ነገር ኣሎ ኖ። ሕጂ ንሱ ይኮነን ሕጂ ንዓና ክገድሰና ዘሎ እቲ ህዝቢ፣ ህዝቢ ተላዒሉ ኣሎ። ስለዚ እቲ ህዝቢ ብግቡእ ተወዲቡ ነዚ ቃልሲ ክሕንኖ ብዝኽእል ነገር ንክኸይድ ኩልና ክንሓስብን ብቅንዕና ክንሰርሕን ናይ ብሓቂ ከዓኒ ነንሕዴና ክንወሓሓጥ ዝግባኣና ግዜ እዩ። ስለዚ ሲ እዚ ሕጂ ንውድባት ኢድካ ምውጥዋጥ ሲ ሓጋዚ ኣይኮነን በሃላይ እየ። ነዚ ናይ ህዝቢ ነዚ ይኣክል እዚ ተቃወሞት ውድብ ኣላ ኣይብልን፣ ኣነ ሓበሬታ ኣይብለይን፣ ኩሉ ዝድግፎ እዩ። ስለዚ ሲ ኩላህና ግን ብኸመይ እንተተሰርዐ ሓይሽ፣ ምክንያቱ ብዙሕ ነገራት ኣለዎ። ስለዚ ሲ ክንሰርዖ ዝግባኣና ዓቕምታት ዝሓትት፣ ምሕሳብ ዝሓትት፣ ምውሓጥ ዝሓትት፣ ነንሕዴኻ ብፅሞና ምርዳእ ዝሓትት ብዙሕ ነገር ስለ ዘሎ ኩሉ ግዜ ብኸምኡ ክንሪኦ ይግባኣና ማለት እዩ። ስለዚ ሲ እቲ ሰብ ዓቕሙ እንዲ ዝገብር፣ ሕጂ ነንሕዴና ዓቕሙ ሰብ ይገብር እንድሕር ፀኒሑ ነቲ ዓቕሙ ዝገበረ ኢኻ ሕጂ ከተመስግን ዝግባኣካ ማለት እዩ። ስለዚ ሲ ነዚ ኩሉ ፀገማትና ክሳብ ሕጂ ዘይተፈትሐ ውድባት ስለ ዘይጠዓያ ወይ ከዓ ውድባት ስለ ዘይነፍዓ እየን ከምኡ ምባል ናይ ብሓቂ ማለት ንነብስና ሓቂ ኣብ ጎኒ ሓቂ ደው ክነብል ኣለና። ኣነ ከ እንታይ ይገብር ነይረ ኢልካ ምሕታት ኣገዳሲ እዩ። ስለዚ ሲ ንስኻ እውን ታራ ነይሩካ እዩ። ውድባት እንድሕር ዘይሰርሓ፣ እንድሕር ዘይበቕዓ፣ ንውድባት ንክበቕዓ ንክሰርሓ እንታይ ገይርካ ዝብል ሕቶ ኣሎ። ስለዚ እተን ዘለዋ ከዓ እንተዘይበቕዓ ክበቕዓ ዝኽእላ ነገራት ሰሪሕካ ዘይትቃለስ ዝብል ሕቶ ኣሎ። ስለዚ ሲ ኩላህና ነንሕዴና ሕጂ ኣብ ሰዓት እዚ ናይ ሓባር ቃልሲ ፈጢርና ክንቃለስ ዝግባኣና እዩ እምበሪ ኣብ ነንሕዴና ንወቃቅሰሉ ግዜ እውን ኣይመስለንን ማለት እዩ። ስለዚ ሲ ብዘየለ ነገር ንውድባት ይኹን ዋላ ንካልእ ኣካላት እንተዘይወቀስና ዝሓሸ እዩ። ስለዚ ነዚ ናይ ህዝባዊ ምንቅስቃስ ወይ ከዓ ነዚ ናይ ይኣክል ምንቅስቃስ ንዕኡ ዝቃወም ሓይሊ ኣነ ኣይሰማዕኹን። ስለዚ ኩላህና ካብ ኣብ ማለት ኣብ ኣሳምሽን ኣቲና ተኣሽሙ ንገብር ብቅንዕና እንተረኣናዮ ዝሓሸ እዩ። እሱ እውን ንባዕሉ ይኣክል ኢሉ ስለ ዝተላዕለ ተወዲቡ ተጠርኒፉ እንድሕር ደኣኒ ኣድማዒ ዝኾነ ነገራት ክገብረሉ ዝኽእል ባይታ ተዘየንፂፉ ይኣክል ስለ ዝበለ ይዕወት ማለት ኣይኮነን። ገለ ገለና እንታይ እዩ ዝስማዓና፣ ይኣክል ኢሉ ስለ ዝተላዕለ ሲ በቃ ስርዓት ከይዱ ፅባሕ ንጎ በቃ ኩሉ ነገር ተለወጠ ኮይኑ ይስማዕ እሞኒ እቲ ሰብ ሕጂ ብመንፅር ንሱ ይርኦ ሕጂ እንታይ እዩ ኮይኑ ዝርድኦ ዝኾነ ነገር ክበሃል ከሎ ሕጂ ነዚ ስምዒት እዚ ሕጂ ንምዕጋት ዝበሃል ዘሎ ኮይኑ ይስምዖ ማለት እዩ። ንሕና ኣብኡ ይበፃሕና። ስለዚ እዚ ናይ ህዝቢ ምልዓል ሕጂ ከምኡ ኢሉ ብምልዓሉ ፅቡቕ እዩ። ህዝቢ ተላዒሉ ኣሎ። ህዝቢ ምስ ተላዕለ ኢኻ ከዓ ነቲ ህዝቢ ክትውድብ ትኽእል፣ መንገዲ ክትፈጥረሉ ትኽእል ማለት እዩ። ዝኾነ መንገዲ ህዝቢ እንድሕር ዘይሰዓቦ፣ ህዝቢ እንድሕር ደኣ ዘይትዕወት ስለ ዘይክእል፣ ቅድሚ ሕጂ እውን መንገዲ ስለ ዘይተሃንፀ ወይ ከዓ መለሲ መገዲ ስለ ዘይተሰርሐ ኣይኮነን። ግን ዝበዝሕ ህዝቢ ነቲ መገዲ ተኸቲልዎ ክኸይድ ስለ ዘይከኣለ፣ ናይ ህዝቢ ምልዓላት ስለ ዘይነበረ፣ ህዝቢ እውን ተወዲቡ ክቃለስ ስለ ዘይከኣለ፣ ክሳብ ሕጂ ብዝኾለል ንብሎ ዘለና ኮለል ንብል ኣለና። ስለዚ ሕጂ ነዛ ሕጂ ተፈጢራ ዘላ ናይ ህዝቢ ምልዓል ምንዓዓብ ንዓ ክነጓሃህር ኣለና። ግን ዝያዳ ከዓኒ ነቲ ናይ ህዝቢ ናህሪ መንገዲ ክሕዝን ኣድማዒ ዝኾነ ስራሕ ቀፃልነት ዝህልዎ። ምክንያቱ ትካላት ተዘይሃኒፅካ እቲ ስምዒታት ምስ ግዜ እንዳደኸመ እንዳደኸመ ክኸይድ ይኽእል እዩ። ትካላት እንድሕር ሃኒፅካ ግን በቲ ትካላት ኣቢልካ መገዲ እንዳሰርዓኻ ነቲ ህዝቢ እውን ክተቃልሶ ትኽእል ኢኻ። ኣብቲ ቃልሲ ዘይኣተወ ኣብኡ ክኣቱ ይኽእል እዩ። ስለዚ ነዚ ከመይ ጌርና ክንበፅሖ ንኽእል ኢልና ክንሓስብ እሞ ኩላህና ከዓኒ ብስምዒትና ውሒጥና ተኸኣኢልና እንተኾነ ከዓ ዝሓሸ እዩ። ኢድና ምውጥዋጥ ግን ካልእ ከዓ ከዋጣውጠልና ስለ ዝኽእል ካብዚኣ ማለት ተተበልና ፅብቕቲ እያ ክብለኩም ደልየ። ዝተረፈ የቐንየለይ ስለ ዝሰማዕኹምኒ። ነዚኣ ክውስኽ ስለ ዝደለኹ እየ ነቲ ክትብሎ ዝፀናሕኹም። የቐንየለይ። ዶክተር፣ ቅድሚ ምውራድካ ኣብዚኣ ሓንቲ ወይ ስኒ ክልተ ሰባት ተዛሪቦም ነይሮም። ፌቨን ሃገር ኢላ ኣነ ኣብ ኣኼባታት ኸይደ፣ ኣብዚ ሕጂ ዝግበር ዘሎ ውዳቤታት ኣብ ኣኼባታት ኸይደ፣ እቲ ክትዛረብ ኣይትኽእልን ኢኻ፣ ዘይዲሞክራሲያዊ ዝኾነ ኣካይዳ ኣሎ፣ ዘይምትእምማን ኣሎ፣ ናፅነት የለን፣ ከምኡ ዓይነት ዝብል ዘረባታት ኣሎ። ሕጂ እቲ ዝመፅእ ዘሎ ሽግራት እንታይ ይመስለካ? እዚ ብደገ ኣክንዲ ስለ ዘይተቐራረበ እቲ ሰብ ብደገ ኮይንካ ጃጅመንት ኣሎ ናይ ውድባት። እዚአን ክሰማምዓ ዝኽእል ኣይኮናን፣ ክሰርሓ ዝኽእል ኣይኮናን። ነንሕድሕደን ከማን ዘይተረዳድኣ ዶ ሕጂ ምስ ሰብ ክረዳድኣ? ብዙሕ ጃጅመንት ኣሎ። ብደገ ስኒ ብዙሕ ኣሎ። እዚ ሕጂ ኣግሂድና ንዛረበሉ ምሻል ኣነ እቲ ዝሰምዖ ብደገ እቲ ዝበሃል እዚ ነቲ ሰብ ስክፍታታት ይፈጥረሉ ኣሎ። ነዚ ሕጂ ከመይ ጌርና ንስገሮ እዩ እምበር ውድባት ይጥፋእ ዝበለ እውን እኮ የለን። ከምዚ ምሻሎ ዓንተወይቲ መፂኡ ዝነበረ ተኣሽሙ ስኒ፣ ወል፣ እቲ ውድብ እቲ ፖለቲካዊ ምንቅስቃሰን ይፅናሕ እሞ ንሱ ኣብ ቦትኡ እንከሎ ነዚ ናይ ይኣክል ጥራሕ ንስራሓሉ እምበር ውድባት ይጥፋኣ እውን ዝበለ የለን። ፋሕ በላ ገለ ዝበለ እውን የለን። ከም ዘለዎ እውን ይኺዳ እኮ እቲ ናይ ፖለቲካዊ ምንቅስቃስን ይንቀሳቀስ ኣሎ። ግን ክልቲኡ ፈላሊና እንድሕር ርኢናዮ፣ እቲ እዚ ህዝባዊ እዩ። ኣነ ምስ ህዝበይ ኮይነ ሕጂ ኣንፃር ዲክቴተር ሰርሕ ኣለኹ። ኣብቲ ሓደ ከዓ እዚ ከዓ ፕሮግራመይ ኣለኒ። ድሕሪ ዲክቴተርሽፕ ዝመፅእ ስርዓት እውን ኣብኡ እውን ዝወዳደርሉ ፕሮግራም ኣለኒ። ዝእክበሉ ኣባላት ኣለውኒ። ዋትኤቨር ፖለቲካዊ ምንቅስቃስ ኣለኒ። ናይ ፖለቲካዊ ስራሕ ይሰርሕ ኢለን እውን ፓራለል ክሕዞ ክእል። ንሱ ኣይኮነን ችግር። ግን ሕጂ ንዓና ከም ፀገም፣ ከም ኦብስታክል ወይ ከም ቻ ኮይኑ ዘሎ እንታይ እዩ? ኣብ መንጎ እቲ ዘይተወደበን ኣብ መንጎ እቲ ተወዲቡ ንነዊሕ ግዜ ዝሰርሐን ኣብ መንጎኡ ዘሎ ምርሕሓቕ ከመይ ጌርና ነቕርቦ? ከመይ ጌርና ነዚስ ንስገሮ? ሕጂ ሰባት ይብሉ ኣለዉ፣ እተን ውድባት ኣድሚት ክገብራ ኣለወን ጌጋታት ከም ዝፀንሐን ነዚ ነገር እዚ ከለዓዕሎ ከም ዘይከኣላ። ንስኹም ከ ትብሉ ኣለኹም፣ እወ ንሕና ዝከኣለና ጌርና ኢና፣ ንስኻትኩም ከ ኣበይ ነርኩም? ሕጂ እዚ ስኒ ኣየቀራርብን እዩ። ደቀራርብ ኣነ እወ ኣይተወደብኩን፣ ስራሕኩን ስራሕ በይነይ ኮይነ እሆ ድብል ነይረ ኢለ ክኣምን ኣለኒ። እቶም ውድባት ከዓ እወ ንሕና እውን ኢንክሉድድ ኣይገበርናን፣ ንባዕልና እውን ተዓሪቕና ክንሰርሕ ኣይከኣልናን፣ ተጠርኒፍና እውን ከነድምዕ ኣይከኣልናን ኢለን ኣድሚት ኣየናይ የቀራርብ? ሕጂ ዘቀራርብ ስኒ ንድለ፣ ኣብ ምትእምማን ክንበፅሕ ብሓደ ኮይንና ክንሰርሕ ተፀዋዊርና ክንከይድ እንድሕር ኮይኑስ ምፅውዋር ስኒ ዶክተር ካባይ ንላዕሊ ትፈልጦ ንስኻ ነው። ምፅውዋር ሲ ዝዓበየ ዓቕሚ እዩ ድሓትት ነው። ከም ሕብረተሰብና ኣብ ፀገም ዝፀንሐ ኣብ ዲክቴተርሽፕ ዝነበርካ ገለ ምፅዋር ዋላ ሓንቲ ነገር ዘይብሉ መንግስቲ ፀኒሕካ መፂኻ ኣብዚ ኩሉ ዓይነት ወሮ ክትብሎ ንሓደ ሰብ ስኒ ቀሊል ኣይኮነን። ሲስተም ብምሉእ ቀይሮ ክትብሎ ንሓደ ሰብ ቀሊል ኣይኮነን። ነዚ ነገር እዚ ከመይ ጌርና ኢና ሕጂ እንድሕር ብምሉእ ኢና ተቀራሪብና ክንሰርሕ እንድሕር ኮይና ናብ ሓደ መፂና እቲ ምፅውዋር ሲ ብኸመይ ይምፃእ? እሞ ከዓኒ ጃጅመንት ዝፀንሖ፣ ነንሕድሕድና ክንፈራረድ ዝፀናሕና፣ ነንሕድሕድና ክንገራጮ ዝፀናሕና፣ ከምቲ ንፈልጦ ከዓኒ ኣብ ዓዲ እውን ሕጂ ካብዞም ዝወፁ ዘለዉ ናይ ሻዕብያ ተጋደልቲ ኣለዉ፣ ናይ ጀብሃ ተጋደልቲ ኣለዉ። እዚኦም እውን ዘይደቀሰ ደማዊ ግጭት ዝፀንሖም። እዚ ኢና ሕጂ ብሓደ ኮይንና ክንሰርሕ። ነዚ ስኒ ከመይ ንስገሮ፣ ከመይ ምትእምማን ነምፅእ? ኣብኡ እንድሕር ተዛሪብና ምናልባት ገለ ሃናፂ ዝኾነ ከቀራርበና ዝኽእል ነገር ከነምፅእ ንኽእል ንኸውን። እንተዘይኮይኑ ግን ሸፊንናዮ ኣይንኺድ። ብደገ ዝስማዕ፣ እቲ ብደገ ዝፀልወና ነገራት ሸፊንናዮ ኣይንኺድ። ንክንቀራረብ ኢልና ደኣ እምበር ንክንፈላለ ኢልና ኣይኮናን። ንክንዘራረብ ከይፈራሕና ናብ ሓደ ዕላማ ንምምፃእ። ምክንያቱ እቲ ካልእ ኣየስርሕን። ተሸፊኑ ምኻድ ንነገራት፣ ኣነ ብማዕዶ ኮይነ ንሓደ ዝተወደበ፣ ናይ ቀደም ንነዊሕ ግዜ ዝተወደበ ክፈርሖ፣ ንሱ ከዓ ንዓይ ብካሊእ እዚ ከምዚ ዝነበረ እንጂ ብናተይ ባክግራውንድ ከዓ ንዓይ ክፈርደኒ ድሕር ኮይኑ፣ እቲ ምቅርራብ እዩ። ካልእ ዘይመተኣማመን እኮ የብልናን። እዚ በዚ ዝሓለፍናዮ ናይ ድሕሪ ናፅነት ዝመፀ ግፍዒ ካብኡ ዝተበገሰን ኣብዚ ድሕሪት ኣብ ደገ ምስ ወፃና ከዓኒ ምስ ገበርናዮ ዝተፈላለየ ምንቅስቃሳት፣ ብደገ ደገ ነንሕድሕድና ብንወናጀሎ ምውንጃላት እዩ እቲ ምርሕሓቕ ተፈጢሩ ዘሎ ነው። ነዚ ሕጂ ከመይ ጌርና ሪቨርስ ንግበሮ? ኣብኣ ተዛሪብካ ዶክተር ስኒ ፅቡቕ ነይሩ መስለኒ። በጋይት ማይክ ንዓኺ። Thank you, thank you ጉጅል። ኣነስ እንታይ ክብል ደልየ ብዛዕባ እዚ ናይ ዘን ውድባት፣ ንሕና ኣብቲ ውሽጡ ዘይነበርና እንታይ እዩ ፀገመን፣ ስለምንታይ ከ ክሳዕ ሕጂ ክምዕብላ ወይ ኣብ ሓደ ክእከባ ዘይከኣላ፣ ንሳተን ባዕላተን ነብሰን ይፈትሻ። ስለምንታይ እዚ ናይ ህዝባዊ ማዕበል ተላዒሉ ዘሎ ሕጂ ካልእ ኣርእስቲ እዩ፣ ካልእ ጉዳይ እዩ። ንህፁፅ ኩነታት ነዚ ተረኺቡ ዘሎ ኣብዚ ሃገር ከመይ ጌርና ንኣልዮ፣ እንታይ ንግበር ተባሂሉ ብመንእሰያት ተጀመረ ይኣክል ዝብል ሙቭመንት ተላዒሉ ኣሎ። ኩሉ ከዓ ኢዱ ናብኡ ይሕውስ ኣሎ። ስለምንታይ ከተዕውተና ትኽእል ንሳ እያ። ብኸመይ ይውደብ፣ ብኸመይ ይሰርሕ ግን ይስራሓሉ ኣሎ። በብኸቶም በብሃገሩ ይወዳደብ ኣሎ ሰብ። ውዳበ ዲና ክንብሎ፣ ምጥርናፍ ዲና፣ ምትእኽኻብ፣ ዝኾነ ሽም ክወሃቦ ይኽእል እዩ። ግን ሰብ ተጠርኒፉ ወከልቱ ክመርፅ፣ እቶም ወከልቲ ከዓ ተኣኻኺቦም መሪሕነት ብዓለም ደረጃ ክመርፁ ይበሃል ኣሎ። ሕጂ እዚኣቶም ኣባላት ናይ ውድባት እውን ኣብቲ ውሽጢ ኣለዉ። እዚ ናይ ሓባር ስራሕ እዩ። ሕጂ እዘን ውድባት ዝበሃላ ዘለዋ ኣነ ከምዚ ግበራ ከምቲ ግበራ ክብለን ክኽእል ዓቕሚ የብለይን። ስለምንታይ? ባዕላተን ፈልጦ ናይ ውሽጠን ዘለወን ፀገማት ግን ተኣኻኺበን ናተን ዕዮ ገዛ ይግበራ ክብለን ይፈቱ። ዕዮ ገዝአን ኣፅርየን እቲ ዝፈላልየን ነገራት ኣልየን ከም ሓደ ሓያል ውድባት ኦር ውድብ ኮይነን ክቐርባ ከም ኣልተርናቲቭ ናይቲ ዝምፅእ ስርዓት ኮይነን ክቐርባ ድየን? እንታይ ክኸውን እዩ? እቲ ብድሕሪ እዚ መጋረጃ ተሸፊኑ ዘሎ ጉዳይ ሕጂ ከምዚ ክኸውን እዩ፣ ከምዚ ክኸውን እዩ ኢልና ፕረዲክት ክንገብር ኣይንኽእልን ኢና ንሕና። ግን ህፁፅ ኩነታት ኣጋጢሙ ኣሎ ሃገርና፣ ሰብ ይጠፍእ ኣሎ። እዚ ስርዓት እዚ ነቲ ልኡላውነት ናይ ሃገር እውን ኣብ ምንታይ ኣብ ሰንከልከል ዝበፅሕ ይመስለና እቲ ስእልታት ንሪኦ ዘለና። ስለዚ እዚ ከየርከበ ከሎ እዚ ብርቱዕ ሃስያ ናብቲ ሃገርን ህዝብን እንታይ ንግበር እዩ እቲ ናይ ይኣክል ማዕበል ተላዒሉ ዘሎ። ኩሉ ሰብ ከዓ ዝድግፎን ፈትይዎ ኣሎ እቲ ዝካየድ ዘሎ። ብሕልፊ መንእሰይ ከዓ ሓድሽ መድረኽ ስለ ዝኾነ ኣዝዩ ፈትይዎን ተሓዊስዎን ባዕሉ መሪሕ ኮይኑ እውን የንቀሳቕሶን ኣሎ። ስለዚ ውድባት ኣብዚ ውሽጢ 30 ዓመት ዘፍረኽንኦ ነገር እንድሕር ኣልዩ ፅቡቕ፣ ዝጎደለክን ነገር እንተልዩ ከዓ ጉድለትክን ኣኪብክን ባዕልኻትኩም ናይ ውሽጢ ገዛኹም ዕዮ ግበሩ እየ ዝብለኩም። Do your homework። ንሕና እዚ ጎዲልኩም እዚ ኣይጎደለኩም ኣይነናእሰኩምን ከ ኣለና። እዚ ክርዳእኩም ኣሎ። ስለምንታይ ህዝቢ ደይዓሰሎ ኣብ ክንዲ ውድባት ኣይሰርሓን ኢሉ ብደገ ዝዛረብ ዘይኣቱ? እቶም ውሽጢ ዘለኹም ባዕልኹም ከተዕርይዎ ዘይከኣልኩምስ ሰብ ብደገ መፂኡ ከዕርዮ ይኽእል ነቲ ዘለኩም ፀገም? እዚ ክኸውን ዘይክእል እዩ። ስለዚ ነንሕድሕድና ምውቕቓስን blaming each other ኣየድልን እዩ። እዛ ብዛ ሰዓት እዚኣ ተላዒላ ዘላ መኽሰብ ዘላታ ምዕባለ ናይ ይኣክል ግን ተጠርኒፍና ኣብቲ ክበፅሕ ዘለዎ ሽትኡ ከነብፅሖ ኢደ ኢድካ ክንበሃል ኣለና። ኣባላት ናይ ውድብ ይኹኑ ዋላ ዘይ ኣባላት ይኹኑ፣ እዚኣ ክብል እየ ዝደሊ። ፀገምኩም ግን ባዕልኻትኩም እለይዎ። Thank you። ወዲአ ኣነ። ኣለኹ ዶ ማይክ ሕጂ ጉጅም? I think ኣብያህኒ ነይራ መሰኒ። ኣብ ማይክ ኣለኹ ዶ ጋይስ? ኦኬ። ኣባይ ማይ ትበል ኣይሰማዕን። ማይ በላ፣ ንስምዓካ ኣለና። ኣለኻ። ኦኬ፣ እንተ ወይ ኣብያህኒ ኦኬ። ባዕለይ ሬድ ሂበካ ታሽሙ ቢለካ ፀኒሕ እንዳ ነፀረታ መንጎ። ሕጂ ተዛረብ። ሬድ ሂብካ እንታ ሌባ ማጋልያኖ ፅናሕ በል። Anyway, እወ, I think there is some confusion. ምስ ብዙሕ ክብረት ዶክተር ገብረ ዝሰማዕኒ ትብል ትኾን። ቀዳማይ ነገር, I think I say we give them a lot of respect። በቲ ዝገበሮ ቃልሲ ነመስግኖም፣ ብጣዕሚ ነኽብሮም። ዕድሚኦም ሙሉእ ተቓሊሶም ኢና ኢልና እምበር፣ I don't understand why you jump to your conclusion። ይሕቀቃ ዶ ይጎላድ ዝበለ ሰብ የለን። እንድሕር ደኣኒ healthy debate ትፀልእዎ እንድሕር ኮንኩም፣ እንድሕር ፈሪሕኩም ኣብ ሓንጎልኩም ዘሎ ይትዛረቡ እንድሕር ኮይኑ ካልእ ሕቶ እዩ። ክትእርመና ከዓ ይግባኣካ ዶክተር። I know I have a lot of respect for you። ደኣ እምበር ደቂ ሰባት ኮሜንት ስለ ዝሃቡ ዘይተባህለ ነገር ይሕቀቃ ኣይኩን። A lot of respect for you ዶክተር። ይሕቀቃ ውድብ ዝብል ሲ ካብዞም ሰብ ተዛሃብና ስርኢቶ በሺ ደኣ ድበልና፣ we got a lot of respect ኢና ኢልና። ግን ሓንቲ ነገር ከ ኣሎ ክትፈልጥዎ ዘለኩም። ከም ሄቨን ዝበለቶ ሓንቲ ወይ እውን ባሻይ ሓደ እንድዩ ካብኦም ባዕሉ ነጊሩና እንድዩ። ኣብቲ ውድባት ዘለውኦ ኸድና እውን ክንሓትት ከለና ብኣኼባ መልክዕ ሕራይ ስኻ ስለ ዘይተሓወስካዮ ዝብል መልሲ ትህብ ነርካ ዶክተር ገብረ። ንሕና ኣብ ደለይቲ ፍትሒ ተወዲብና ካብ ንቃለስ ነዊሕ ዓመት ኮይኑ እዩ። እቲ ዘዐውት ኢልና ዝመረፅናዮ ከዓ እሱ እዩ። ሰብ ከዓ ከምቲ ዝበልኩሞ ከዓ ኣብ መምርጩ ኢኹም ኢልኩም መስለኒ። እቲ ንዓይ ቀረባ ኮይኑ ዝረኣየኒ ኣብ ውድባት ዘይኮነ ውድባት ክውደብ ዘይገብረኒ መንገዲ ዶ ክነግረካ? ምክንያቱ ነተን ውድባት ክንሓትት ከለና ሲ ስለምንታይ ሓደ ዕላማ ዘለዎ ህዝቢ፣ ሓደ ፀላእ ዘለዎ ህዝቢ ሲ ስለምንታይ እዩ 20፣ 30፣ 50 ውድብ ገይሩ ድብል ሕቶ ነቕርበሎም ነርና ምእንቲ ክንፈልጥ እሞ እቲ መደብ ንክንውደብ ማለት እዩ። እዚ መማበይ ጋይ ዝበለቶ ከዓ ንሱ እዩ። ንስኹም ቅድም ፅረዩ ዝበሃል ከዓ ንሱ እዩ። Whether you like it or not, that's the truth። ኣብ ሙሉእ ግዜ ክኸይድ ዝነበረ ማለት እዩ። ምስ ሓተትና እንታይ መልሲ ወሃበና ነይሩ? ኣብ ምንታይ እንታይ ኣቺቭመንት ከበፂሑ፣ እንታይ ተበፂሑ? ኦፍኮርስ ንስርዓት ኢሳያስ 20 ገለን ዓመት ኮለል ኣቢልና ንብል። ኣት ሴም ታይም ንሕና ከዓ ክንሓትት ምግቡእና እዩ። ውድባት ደኣ እሞ ክንደይ ዓመታት ድየን ኮለል ኢለን ዘለዋ? ስለምንታይ እዚኣ ሜንሽን ተገይራ ኢልካሲ ቁሩብ ፐርሰናል ክትወስዳስ የብልካን። ምስ ብዙሕ ክብረት ዶክተር፣ it's a normal debate. Yes፣ ከምቲ ንሕና ነቲ ስርዓት 20 ገለን ዓመት ንብል፣ እዘን ውድባት እውን ክንድኡ ዕድመ ዘለወን እየን። ስለዚ ይሕቀቃ ይበልና ይውፃ ይበልና ዝበልናያ ነገር ዋላ ሓንቲ የለን። ክብረት ኣለና። ምክንያቱ ከይተወደብካ ሓንቲ ነገር ከም ዘይግበር ንኣምን ኢና። ግን ኣብ 50 ምውዳብ ከዓ ኣነ ኣይኣምንን እየ ፐርሰናሊ። ንሓደ ዕላማ ንሓደ ቃልሲ ከዓ ኣብ 50 ምውዳብ ከዓ I don't get it። እምበር ከይተወደብካ ዝኽየድ ቃልሲ ከም ዘየሎ ይኣምን እየ። ከወድበኒ ዘይከኣለ ከዓ እዚ እዩ። ምክንያቱ እተን ውድባት እውን ከይደን ክሓታ ከለዋ ብዝተፈላለየ ምክንያት ክበካ ክእል እየ። ኣብ ዝተፈላለየ ኢንተርቪው ዝገበሩ ናይቶም ውድባት መራሕቲ ዝበሃሉ ኢንተርቪው ዝገበርዎ ክነግረካ ክእል እየ። ዝኾነ ይኹን ነገር ብዛዕባ ኤርትራ ክሕተት ከሎ ስስ በብሓደ ትመፁስ ብምንታይ ኢና ክንፈልጠኩም? ሓደ ኮንኩም፣ ሓደ እንዲ ዕላማኹም፣ ሓደ እንዲ ሕቶኹም፣ ሓደ ውድብ ኮንኩም ደይትመፁ ተባሂልና ዝብል ከዓ መዝሙር ከዓ ምሸት ምሸት ኢና ንሰምዕ። እዚ እናሰማዕና ከለና ሲ እንታይ እሞ ነዚ ናይዚ ውድብ እዚ ናይዚ ውድባት ኮሜንት ምሃብሲ እንታይ ነውሪ ኣለዎ እዩ እሞ ደይ ካብቲ ሰማዕና ኢና ንዛረብ ዘለና። ፋሕ ኢልኩም ጭንግራሕ ትመፁናስ ሓንቲ እንድያ ተዓድኹም፣ ሓንቲ እንድያ ተሓተኹም፣ ሓደ እንዲ ዝበዳሊኹም ድበሃል ትግርኛ ከ ኣሎ ዶክተር። ስለዚ ንምንታይ ነዚ ተልዕልዎ እንድሕር ኮይኑ ካልእ ሕቶ እዩ። ደይ ንፈልጦ ነገር ከተረድኡና ግን ፅቡቕ እዩ። ምክንያቱ ንሕና ንፈልጦ ነገር ኢና ንዛረብ። ሰብ ከዓኒ ኣብ ዘዝደልዮ እዩ ዝውደብ። ኣነ ካብ እንዳ ውድብ እንዳ ክስቶ ውድብ እንዳ ክስቶ ኣነ ፅባሕ ንጎ ናይ ማይበላ ውድብ ኢለ ክተክል ይኽእል፣ ድሓር መበል 79 ውድብ ክትኸውን ትኽእል። ሓንቲ እያ ሽግርና። ስለዚ ንምንታይ ሚኒማይዝ ዘይንገብሮ ምባል ነውሪ ኣይኮነን። በር ምሕቃቅ ኣይኮነን እቲ እንታይ ዝበሃል፣ ከምኡ ዝተባህለ ነገር ከዓ የለን። ግን እንታይ ደኣ እዩ፣ ዝኾነ ይኹን ክሕቶ ክሓትት ከሎ ግን for some reason a lot of people took it personal ክስታይ ንኣቱ ማለት እዩ። ዲቤት ሄልዚ ዲቤት ኮይኑ ደቂ ሰባት ክሓቱ መሰሎም እዩ፣ ብቅንዕና ማለት እየ። እዚ ከዓ ምውዳቅ ወይ ምቁሻሽ ኣይኮነን። ኣቦታትና እዮም፣ ኣያታትና እዮም፣ ተቃሊሶም እዮም። We give them a lot of respect ኢልና፣ ግን at the same time ወይ ከዓ ክንድዚ ግዜ ክወስድ ከሎ እሞ with no achievement ክኸውን ከሎ ከዓ what's the problem ኢልካ፣ I think ኤርትራዊ ሓላፍነት ይመስለኒ። ስለዚ ንምንታይ you didn't go with the flow፣ ንምንታይ ምስቲ ኣነ ዝብሎ ደይትሳው እንድሕር ኮይኑ ተጋጊ ቅሬታ ግበረለይ ዶክተር። Like I said, with a lot of respect, but this is a straightforward question. ስለምንታይ ሓኾንኩም ደይትመፁ ትብል መዝሙር ኩሉ ሳዕ ኢና ንስምዕ ካብቶም ኣባላት መራሕቲ ናይቶም ውድባት። ኦኬ፣ ስለዚ እዚ እንዳሰማዕና እዚ እንዳረኣና ከለና ሲ እቲ ናይተን ውድባት ምውዳብ ደይኮነ ድፅላእ ደሎ ሲ ደየሰጉመን ብዙሕ ዕንቅፋታት ኣሎ። ንዕኡ ከኣልያ እንድሕር ደይ ክኢለን ሲ ኮንፊዝ ንኸውን ኣለና ንሕና ኢና ንብል ዘለና። ሕጂ ብዛ ዝነበረ ዲቤት እንድሕር ኮይኑ እውን ብዛዕባ እዛ ናይ ኣክል ክትመፅእ ከላ እውን a lot of you guys people just bring your own ideology። ንሳተን ደይጓሓፋ ወይ ንሳተን ደይሓቃ ናብኡ ደይሓብራ ዝበለ ሰብ የለን። ንምንታይ ኣብ ፅቡቕ ሪዛልት ዘምፀ ዘይንዓስል? ብናተይ ኣበሃህላ ሕጂ ንኣብነት ከም ማይ በላ ክገልፀካ ተኮይነ ኣብ ደለይቲ ፍትሒ ተወዲበ ካብ ዝሰርሕ ነዊሕ ኮይኑ እዩ። ሽም ዘይብሉ ውድብ እዩ። እንታይ ደላይ ፍትሒ ኣምን? ምክንያቱ እቲ ዘድሊ ዘሎ ስፔሻል ኣብዚ መድረክ እዚ ተመሊስካ ታሪክ ናይ 20 ዓመት ውድብ ዝነበረ ደይኮነስ እንታይ ትገብር ኣላ እዛ ሃገር እዚኣ፣ እንታይ ንገብረላ እዩ። እሱ ማለት ግን እቲ ዝተቃለስዎ ውድባት ኣውዲቀዮ ማለት ኣይኮንን ወይ ዲስሪስፔክት ገይረዮ ማለት ኣይኮንኩን። I have a lot of respect፣ የኽብሮ እየ። ግን ሓቂ ከዓ ክዛረብ ኣለና ግድን። ፈሪሕካ ተፈራሪሕካ ዝኸውን ነገር የለን። እንድሕር ደኣ 50 ውድባት ተፈናጭለን ከይደን እንድሕር ደኣ ሓንቲ ክገብራ ደይክኢለን ሓንቲ ነገር ኣይገበራን ክትብል ዘፍርሕ ነገር የብለይን። ማንም ሰብ ዝህቦ ሪዛልት እዩ። ዋላ ኣብቲ ኣኼባኦም ከድና ዝሓተትናዮ ሕቶ እውን እዚ መልሲ እዚ ኢና ረኺብና። ስለምንታይ ኢኹም ንስኹም ኢፒዲቢ መንደፍ ዶ መንደፍ ዶ ኢልኩም ትፈናጨሉ ሲ? ስለምንታይ? ሰለስተ ኣርባዕተ ግዜ ኣብ ሲያትል ኣኼባ ኣነ ባዕለይ ዝሓተትክዎ ሕቶ እዚ፣ እንታይ እቲ ፀገም? ልክዕ ኩልኹም ናትኩም ክስታይ ኣለኩም፣ ነንውድብኩም ኣለኩም፣ ግን ስለምንታይ እንድሕር ሓደ ኮይኑ ፀገምና፣ ሓደ ኮይኑ እንድሕር ሽግርና ሲ፣ I know ግዜ ክወስድ ይኽእል እዩ። ሓደ ተኾንካ ደይኮነን ደይንሰማማዕ? ስለምንታይ ኣብ ሓደ ክንጥርነፉ ደይትኽእሉ? ፕሮብሌምና ሓደ ደይኮነን ኢልና ዝሓተትናዮም ግዜ ከምዚ ሕጂ ንስኻ መልሲ ትበና ዘለኻ ብዙሓት መራሕቲ ዝሃቡና መልሲ እውን ዘየዕግብ መልሲ ኣሚኖምሉ ከዓ ጌጋ ምዃኑ። እወ ፅቡቕ ኣለኻ፣ እወ ትኽክል ኣለኹም። ምኽንያቱ ዋላ ኣብ ናይ ኔትሽ ኬና ዝሓተትናሉ፣ ዋላ US ዲፓርትመንት ዝሓተትናሉ ግዜ ከማን ሎማዓንቲ ሓንቲ ናይ ሓንቲ ውድብ ትመፅእ፣ ፅባሕ ንጎ ናይ ሓደ ውድብ ትመፅእ፣ ከምኡ ከምኡ እንዳበልኩም ሲ ሓንቲ እንድያ ሽግርኩም፣ ሓንቲ እንድያ ዓድኹም፣ ሓደ እንዲ ፀገም ዝበኩም ዘሎ ሓደ ሰብኣይ፣ ንምንታይ ደኣ በበይንኹም መፂኹም ትሓቱና ኣለኹም ኢሎም ዝሃቡና መልሲ መራሕቲ ውድባት እውን ኣለዉ። ስለዚ ሲ ኮንፊዝ ንኸውን ኣለና ኢና ንብል ዘለና። ስለዚ ንምንታይ እዚ ተሓቲቱልካ ውድባት ክሓቁ ኣለዎም ዝበለ የለ ገለ የለን። ይቕሬታ ዶክተር፣ ካበይ ኢኻ ኣምፂኻዮ? እንድሕር ዳ ፅቡቅ ክኸይድ ደልዩ ከዓኒ ተወደብ ኣቲኻ ዝበልካዮ ከዓኒ ንክንውደብ እሞ ፅቡቅ ክንርኢ ኣለና እኮ። ኣብቲ ሒዝናያ ዘለና ናይ ደለይቲ ፍትሒ ናይ ካልእ ውድብ ወገን ዘይብሉ ንህዝቢ ዝጠርነፈ ደላይ ፍትሒ ዝበሃል ውድብ ተቃሊስና ተወዲብና ኣይል ዕማም ኮይና ብዝተፈላለየ መንገድታት ንሰርሕ ኣለና ስጋዕ ዋላ እዚ ናይ ዲሲ ዘሎ ግዜ። ስለዚ ሲ ምስ ብዙሕ ክብረት ሲ ኣትሊስት ኣብ ዲቤት ክግበር ከሎ ሲ ናይ ደቂ ሰባት ርእይቶ ከዓ ሳብ ግምት ምእታው ኣገዳሲ እዩ። ደቂ ሰባት ርእይቶ ክህቡ ከለዉ እውን ሎሞ ሃቢኦም ምስ ውድባት ተራኺብና ምስ ውድባት ተዛሪብና ኣብ ኣኻቢአን ተሳቲፍና ስለ ዝኾንና ሲ ኣንደርማይን ምግባር ሲ ትኽክል ኮይኑ ይስምዓኒ። Thank you.